ገጢሞ ዘሎ ለዓታውን ዘይለዓታውን ረዋሒታት ኣብ ትሕቲ ዝብል ኣርእስቲ ኣስተምህሮ ክህበና እዩ ቅድሚኡ ግን ሕፅር ኣቢለ ሓበሬታ ብዛዕባ እዚ ከምኡውን መዘኻኸሪ ብዛዕባ እዚ ብምልእቲ ዓለም ኣጨኒቑ ዘሎ ብኮሮና ቫይረስ ዝመሓላለፍ ኮቪድ-19 ተባሃለ ሕማም መዘኻኸሪ ጥራሕ ክገብር እቲ ኣስተምህሮታት ብክኢላታት ሕክምና ይወሃባሉ እዩ ብተኸታታሊ ቁሩብ መዘኻኸሪ ግን ንኣብነት ኣብዛ ንዛረበለና ዘለና ሰዓት ካብ ሙሉእ ዓለም ኣስታት 1.2 ሚልዮን ሰባት በዚ ሕማም ተለኺፎም ኣለዉ ልዕሊ 63,000 ሰባት ከዓ ሂወቶም ሲኖም ኣለዉ ማለት እዩ በዚ ሕማም እዚ ካብ ሙሉእ ዓለም ማለት ካብዚ 1.2 ሚልዮን ገለ ርብዕ ሚልዮን ዝኾኑ ሓውዮም ኣለዉ ሙሉእ ብምሉእ ማለት እዩ ናብዛ ዘለና ሃገር ኣሜሪካ ምስ እንመፅእ ዳርጋ 297,000 ናብ 300,000 ቀሪቡ ኣሎ ሓሚሞም ዘለዉ ዳርጋ 8,000 ኣቢሎም ካብኦም ከዓ ሂወቶም ሲኖም ኣለዉ ከባቢ 10,000 ጥራይ እዮም ሓውዮም ዘለዉ ወይ ሙሉእ ሙሉእ ናብ ንቡር ጥዕና ተመሊሶም ዘለዉ ካብዞም ኣስታት 300,000 ዝኾኑ ማለት እዩ ኣብ ሃገርና ኤርትራ ምስ እንረኻ ክሳብ ሕጂ 22 ዝተፈልጡ ዝሓመሙ ኣለውና ማለት እዩ ዝሞቱ ብወግዒ ዝተነገረ ዝፈልጦ ኣነ የለን ሓንቲ ህፃን ከም ዝዓረፈት ገለ ሰሚዐ ነይረ እርግፀኛ ኣይኮንኩን ሓዊኦም ናብ ንቡር ዝተመልሱ ከዓ ዝተነግረና የለን ክሳብ ሕጂ ነዚ ንምንታይ ደልዕሎ ዘለኹ ልክዕ ቅድሚ ወርሒ ካብዛ ዘለናያ መዓልቲ ኣብ ኣሜሪካ ኣብዛ ሕጂ ልዕሊ 297,000 ሕሙማት ዘለውዋ 158 ሰባት ጥራሕ እዮም ሓሚሞም ነይሮም ረዮ ቅድሚ ሓደ ወርሒ 158 ሰባት ጥራሕ እዮም ሓሚሞም ነይሮም ኣብ ውሽጢ ወርሒ እዚስ ብልዕሊ 2,000 ተባዚሑ ኣሎ ማለት እዩ ስለዚ እዚ እንታይ ዘርእየና ብኣጉ ኣብቲ ሽዑ እዋን ዘድሊ ጥንቃቐን ምክልኻል እንተገይሩ እንተዝኸውን ከምዚ ኣይምበፅሐን ነይሩ ስለዚ ንምንታይ ደምፆ ዘለኹ ኣብ ሃገርና ኤርትራ ኣሜሪካ ከማን ምስ ዝኹሉ ዘለዋ ናይ ሰብኣውን ናይ ንዋት ሕክምናን ካልእን ዓቕሚ ካብ ምቁፅፃራ ወፃኢ ኮይኑ እዘን ዘለዋ ነብረለን ዘለና ግዝኣታት ኣብ ነንሕድሕደን ንናይ ሕክምና ናውቲ ኣብ ጨረታ ይኣትዋ ኣለዋ ፅቡቅ ገሊኦም ሕጂ ክትሪኢ ከለካ ኦሬገን ንኣብነት ንኒውዮርክ ይህብዎም መቂሎሞም ሰሚዕና ከምኡውን ካብ ማሳቹሴትስ ከማን ካብ ከባቢ ቦስተን ማለት እዩ ከምኡ ንኒውዮርክ መቂሎሞም ምክንያቱ እዚ ዘለኽዎ ኣነ ኤርያ ብፍላይ ማለት ዘለኽዎ ከባቢ ኒው ጀርሲ ከምኡ ኒውዮርክ እቲ ዝኸፍአ ተሃሲ ዘሎ ከባቢ እዩ ማለት እዩ ስለዚ ንምንታይ ነዚ ደምፆ ዘለኹ እዚ ሕማም ኣዝዩ ሓደገኛ እዩ እቲ ናይ ምልባዕ መገዱኻ ኣዝዩ ቅልጡፍ እዩ ስለዚ ኣብዛ ዘላታ እዋን ሕጂ ካብዚ ዘለዎ ከማን ተሓይሸ ምኾነ ነይሩ እዩ እቲ ግቡእ ስጉምቲ ኣብ ሰዓቱ ተወሲዱ ነይሩ እንተዝኸውን ሕጂ ግን ናብ ምክሳስ ምኻድ ዘይኮነ ሕጂ እውን ብዕቱብ እንድሕር ዳ ርአየ ነይረ እውን ናይ ሚኒስትሪ ጥዕና ናይ ኤርትራ ካብ ዕለት 2 ጀሚሩ ን3 ሰሙን ዝኸይድ ፅኑዕ ናይ ኣብ ገዛኻ ፅናሕ ኣዋጅ ኣዊጁ ኣሎ ፅቡቅ እዩ ህዝቢ ከዓ ብዕቱብ ሕጂ እንታይ ንሓንሳብ ዘርእየካ ኣብዚ ከምኡ ተኣዊጁ ብጣዕሚ ፅቡቅ ኣነ ዝድግፎ እዚ ብጣዕሚ ከምኡ ክኸውን ዘለዎ ተደሓሸት ክንገብራ ዘለና ኣብ ምክልኻል ከይሓምምካ ከለካ ንኸይተሓምም ትገብሮ ምክልኻል ጎስጓሳት ግን እቲ ጎስጓስ ትገብርዎ ዘለኹም ሚኒስትሪ ጥዕና ኤርትራ ህዝቢ ክሰምዖ እንተኮይኑ ኤሌክትሪክ ክህልዎ ኣለዎ እቲ ቴሌቭዥን ክሪኦ ክኽእል ኣለዎ በጃኹም እዚ ፖለቲካ ንምስራሕ ኣይኮናን ከምኡ ንብል ዘለና ህዝቢ እቲ ዝወሃቦ ዘሎ ምክርታት ንኸተግብር ወይ ዋላ እቲ ብሚኒስትሪ ጥዕና ናይ ኤርትራ ዝወፅእ ዘሎ ኣዋጃት እውን ንኽሰምዖ ኤሌክትሪክ ክህልዎ ኣለዎ ሰምዕ ፀኒሕና ኢና ነዊሕ እዋናት ተቋሪፁ ከም ዝፀንሐ ኤሌክትሪክ ከምኡውን ክውሰዱ ዝግብኦም ስጉምታት ብደረጃ መንግስቲ እንድሕር ሪኢኻዮም ኣዝዮም ቀለልቲ እዮም ጥራሕ እንታይ እዩ ዘድሊ
ፖሊሲኻ መቀያር ማለት እዩ ፖሊሲኻ መቀያር ማለት ንህዝቢ መሕላይ እቲ ናይ ምክልኻል ነገራት ንኣብነት ብዙሕ ንሰማዕ ኣለና ማዕረ ካብ አሊባባ ዝተላኸ ናውቲ ሕክምናን ማስክን ካልእን PPE ማለት እዩ ናይ ፐርሰናል ፕሮቴክቲቭ ኢኩፕመንትስ ኣይተቐበልዎን ሕጂ ብወግዓዊ ንምንታይ ኣይተቐበልዎን ከማን ክሰምዑ ከለካ ካብ ገለ ሰባት ስታንዳርድ ኣይሓለወን ነዚ ሲ ገዚአን ሲ በዓል ኣሜሪካ ገዚአኖስ ኣብ ናንሕድሕደን ጨረታ ይገብራ ኣለዋ በብቲ ክከላኸሎ ዝኽእል ዓቕሙ ክትጥቀመሉ ትኽእል ኢኻ በይናይ ስታንዳርድ ተዓቂኑ ስታንዳርድ ኣይሓለወን ተባሂሉ በይናይ መምዘኒታት እዩ ዋላ ሓንቲ ዝግለጽ ነገር የለን ሕጂ ግሉጽነት እዩ ዘድልየና ዘሎ ስለዚ ንምዝውኻር ዳኣክል ተንቀንዲ ክንገብረን ዘድልየና ነገራት ክጠቅስ እየ ዳ ቀዳመይትን ካልአይቲ ዘይብላን ብዝተኻለ መጠን ካብ ገዛኻ ደይምውፃእ ማለት እዩ ብዝተኻለ መጠን ኣብ ገዛኻ ኮፍ ምባል ምክንያቱ ብዝወፃኻ ግዜ መን ይሕሙ መን ኣይሕሙምን ክትፈልጠሉ ዘይትኽእል ዓይነት ሕማም እዩ እቲ ሕማቕ ነገር ዝገብሮ ሰብ ተሰኪሞ እንዳሃለወ ነቲ ቫይረስ ሓሚሙ ከም ዘሎ ክትፈልጦ ኣይትኽእልን ኢኻ እዚኣታ ዝኸፈት ኣብ ርእሲኻ እቲ ናይ ምሕልላፍ መገዱ ከዓ ካብ ንፈልጦ ደይንፈልጦ ይበዝሕ እዚ ኢኻ እቲ ካልኣይ ኣዝዩ ሓደገኛ ዝገብሮ ሓንሳብ ብትንፋስ ይሓልፍ ይብሎ ሓንሳብ ይሓልፍን ይብሎ ሕጂ ነቲ ኣዝዩ ዕቱብ ብዝኾነ መገዲ ብትንፋስ ይሓልፍ ኢልካ ክትሓስብ ኣለካ እሱ ጥራሕ ደይኮነ ኣነ እቲ ቫይረስ ኣለኒ ኢልካ ክትሓስብ ኣለካ እንድሕር ዳ ንቤተሰብካ ትሓልን ንህዝብካ ትሓልን እንድሕር ኮንካ ኣብ ካልእ ሰብ ከይተላብድ ካብ ካልእ ሰብ እውን ከይፈልጥካ ከይትሽምቶ ብዝተኻለ መጠን ኣብ ገዛ ኮፍ ምባል ማለት እዩ እቲ ደገ ፀኒሑ ድመፅእ ከዓ ፈልጥ እየ ማይ ተሓፀቡ ትብለና ማይ ካበይ ክመፅእ ትብሉ ኢኹም ንኸምኡ ኢና ፃውዒት ንገብር ዘለና እቲ መንግስቲ ማይ ክቐርበሉ ኣለዎ ነቲ ህዝቢ ማይ ንክቐድሑ ኣብ ሪጋሲ ክጨቃጨቁ ሪጋ ትሪኦም ነው ነታ ርሕቀትካ ሓሉ ትበሃል መምርሒ ትዋሃቦም ዘላ ከተግብርዋስ ኣይክእሉን ዘለው ሕጂ እዚ ቀሊል ነገር ነቲ ህዝቢ ክወሃቦ ኣለዎት መሰረታዊ ዝኾነ ቀረባት ከም ማይ ኤሌክትሪክ ከምኡውን ገንዘብ ናይ ባዕሉ እውን ኣብቲ ባንክ ተሃጊሩ ዘሎ እዚታት እቲ ዘድልዮ ነገር ንኽሕዝ ሰብሲ ኣብ ገዝኡ ኮፍ ኢሉ 3 ቀና ክፀንሕ እንድሕር ኮይኑ 3 ቀና ዝኣኽሎ ነገር ክሽምት ኣለዎ ሕጂ ብዘለካ ፅቡቕ ነገር ናይ ዓድና ንውሕድ በለ ግዜ ዘድልየካ ነገር ከም ሓሩጭን ካልእን ዝኣመሰለ ስለ ዝወሃብ በታ ዘላትካ እቲ ጥዑም ነገር ምብላዕ ዋላ እኳ ነዚ ሕማም ንምክልኻል እውን ኣገዳሲ እንተኾነ ግን ሕጂ እታ ዝበለፀት ክትገብራ ትኽእል ናብ ሰባት ደይምቕራብ ማለት እዩ ስለዚ እዚኣ ካልአይቲ ዘይብላ እያ ከም ዝበልና ኢድካ ምሕፃብ ፅቡቕ እዩ ማይን ሳሙናን ጌርካ ብውሑድ ን20 ሰከንድ እቲ ማይ የለን ስለዚ ማይ እንድሕር ደየለ ኣይትውፃእ ማለት እዩ ብዝተኻለ መጠን እቲ ወፂኡ ድምለስ ሰብ ከዓ ቅድሚ ናብ ቤተሰቡ ምሕዋሱ ብዝከኣል መጠን ክሕፀብ ኣለዎ ሕጂ እቲ ማይ ካብ ደይሃለወ ኣብ ዝሓለፈ ግዜ እውን ፃውዒት ገይረ ነይረ እንዳሚሎቲ ኣረቅን ካልእን ምፍራይ ገዲፉ ኣልኮል ኣፍሪ ዋላ እቶም ኬሚስትስ ኣብቲ እንዳሚሎቲ ዘለዎ ንፈልጦም ኢና በላሕቲ እዮም ዋላ እቲ በዓል ግሊሰሪን ዝበሃል ጀል ኣይረኸብ ኣብ ኤርትራ ዕረ ኣብ ዝኾነ ቦታ እዩ ዘሎ ዕረ ማለት ኣሌቨራ ጀል ዝብልዎ ምንም ፍልጠት ከማን የድልየካን እዩ ነቲ ኣብ ውሽጢ ዘሎ ጀል ኣውፂኢኻ ሓፂብካ ማለት እዩ ነቲ ዕረ ንምልጋስ ምስ ኣልኮል ሓዊስካ ሃንድ ሳኒታይዘር ንምስራሕ ኣዝዩ ቀሊል እዩ ስለዚ ኣብ ርእሲኡ ከዓ ማስክ ሕጂ ነቶም ናይ ሕክምና ሰባት እዩ ብዝያዳ ዘድልዮም እቲ ብሕክምና ዝተረጋገፀ ማስክ ግን ሰብ ከዓ ሓሚሙ ናይ ሓመመን ክፈልጥ ስለ ደይክእል ናብ ካልእ ሰብ ንኸይሕልፎ ምእንቲ ማስክ ክገብር ኩሉ ሰብ ከዓ ፅቡቕ እዩ ነዚ ከዓ ብዝኾነ ጨርቂ ጌርካ ኣብ ገዛኻ ኮንካ ክትሰርሖ ትኽእል ነገር እዩ ማለት እዩ ምክንያቱ እታ ቀንዲ ማስክ ክትገብር ከለካ ሕጂ ሓደ ሓሚምካ ከም ዘለካ ይትፈልጥኒ ኢኻ ክትስዕል ከለካ ናብ ሰብ ከይትሕልፍ ዋላ ክትዛረብ ከለካ እዩ ሕጂ ዝሓልፍ ከምዚ ዝብሎ ዘለኹ ዘይንፈልጦ ነገር ስለ ዝበዝሕ ብዛዕባ እዚ ቫይረስ ብዙሕ ነገር እዩ ዝመፀና ዘሎ ዋላ ክትዛረብ ከለካ ክትስሕቅ ከለካ ወዘተ ኣብ ጥቓኻ ዘሎ ሰብ ክትሕልፈሉ ትኽእል ኢኻ እዩ ዝበሃል ዘሎ ስለዚ ማስክ ትገብሩ ኣብ ጨርቂ ካብ 12 ሰዓት ንላዕሊ ኣይፀንሕን እዩ ካብ ማስክ ጌርኩማ ምስ መፃኹም ኣብዚ ኣዝዩ ጥንቃቐ ዘድልዮ ከዓ ከተውፅኦ ከለካ ከመይ ጌርካ ሃንድል ትገብሮ ከዓ ኣገዳሲ እዩ ኣውፂኢኻ እንድሕር ንደቅኻ ወይ ገለ ተቐበሉ እንትብሎም ኮንካ ኣብኡ እንድሕር ዳ ፀኒሑ ኮይኑ ክትልብዶም ኢኻ ማለት እዩ ብውሕዱ ሓንሳብ ምስ ተጠቀምካላ ንገለ 12 ሰዓት ብውሕዱ ኣብ ዘይትትንክፋ ቦታ ትገድፋ ነታ ማስክ ንስኻ ከዓ ትሕፀብ ማለት እዩ ናይ ግድን እንድሕር ክትሕፀብ ዘይክኢልካ
حجة حدا تصبو نجر أب إيد كان نوي هيكونن عمره بزتها على كامتن بإيد كا جز كده متنكف مالتي بفلايكا عينها أفنشها أفكا زي متنكف مالتي زي أنت كان قبرن زلنا ين قال تبهلنا نفلتينا دعم نفاتونا رحنا سلام بال متحقف مسعام إذا كله كترف الله ولا كم فاشن يلوم حجي حنساب كورنا عيدهم وي بزي عرايتم فوني زي كبزي قدم قومون مهرون يرميهم زي تاتون يدو كتنفوتهم كان حدث وي بخورنا عيد كاوي ولا بغراون كتنفوتهم كا قريب كاي لها مالتي تا كلتا مترو بوحدو تبهل رحقت تقبر لها سلازي بمعدوسي بيدكا سلام كتبهل حنت نغره مغدي كتاقسا ناي يوناس ماينس ودشو نمبر 4 يلو صراحه فيديو صبو ملخت نيروا برحو بلبي سفركا عينت سلام تقبال هلو اسا ازيا صبوت ملختي كوينو گن كتودو هلها اسا كم نقفيتا نقصالو الرملو مدهانيتو سي ماين انتاي ماين صلوت ماي صلوتن يلي يزودنا كومو ايكونن ازي مدهانيتو حدا اب غزها مسنح بحقاتك محلاو بيد يكون بخالق نجار كي دايما تنخاف من السبت أبو كبسب دايما خات كتسأل كلها هون ماسك تلقى لحي شيء أو ماسك تسألها تزي كوينها كورنا عيدكا كم زجيركا كورنا عيدكا تتكيمكا تسأل عيدكا دايما تكام وي سوفت نجار ده تتكيمكا أنت سوفت كالتيفكا أب كفوت ديكون بتعصوا نجار ولا فيستال كتعصوا تبوغيو بدحريو ترخيبكا تحصيبها أنت زي رخيبكا جن تنبلا زلنا حاجة حدا كابستقمنا ماسك أبجز كان نحرالو بوحدو أفكنشاهن أفكان نخيتنفو تعجيد كان لها مالتي منالواش عينها تنكتخيلها تتخيلو سان جلاس دي ولا نورمال جلاس تقبرون تصبوغي سلازي زين أزينا قدستين تقداميتي أبجز أمسنحا بزعبا مسحازك أنت مكبار نتوم نحكمنا سبميا نقروهم مهري نوعو ريفايز كتقبرو وي نوعو تذكرو كقدفوكم يأتن زخونا سب فلتان زلوغن مستخى على متن تيكن قبرو زلنا أم كل حال كان ده بالنا أبكن مسحامنا خمسون قبر فلايك عدنا تقربات حيدت سلزهنا عمسب مساكين أبزي نري زلنا حجسي ناي حكمنا سمويا أبملا علم نري لنا ثم أبكن مخونات زلوا وتدرات إلى يوم زمسلوهم دلوا بزحات يموت الله مساكين سبك دحنو قبلو مهات زلوهم قربات أخول سلزي كونه ወይ ከደጋግሞ ሆብሎ እዚ ሕጂ መብዛሕትኡ ዋና ምንታይ ከም ዝበልክዎ ሓደ ፕሮቴክቲቭ ኢኩዊፕመንት ወይ መከላኸሊ ማስክ ይኹን ናይ ዓይኒ ካልእን መከላኸሊ ከተውፅኦ ከለኻ ሽዒቲ ዓበየ ጥንቃቐ ዘድልዮ ንእሽተይ ሸለልትነት ኣብኣ እንድሕር ጌርካ ኣብ ሂወትካ ትፈርድ ኣለኻ ማለት እዩ ምክንያቱ ከተወግደን ከለኻ ኣብዚ ሕጂ እንታይ ፀገም ትፈጥረሎም ዘሎ ሙሉእ ሽፍት ነታ ጌሮማ ዝወዓሉ ማስክ ክበልዑ ከለዉ ንእሽተይ ክፍንቅቑ ከለዉ ከለዲ ኣብዚታት ፀገም ክመፅእ ይኽእል እዩ ምክንያቱ ከምቲ ግቡእ ሓንሳብ መሰብፅኻ ክትጓሓፍ እዩ ዝግባእ ነይሩ በቲ ናይ ቀደም ኣጠቓቕማ ሕጂ ግን እኹል ስለዘይብሎም ሙሉእ ሽፍት እዚኣ ማስክ እዚኣ ምሳኻ ትውዕል ኣለዋ እንድሕር ተባሂላትካ ኣውፂኢኻ ድሓር ክትመልሳ ከለኻ ካሊእ ነገራት ክኸውን ይኽእል እዩ መሳኪን ብዙሓት ይልከሙ ኣለዉ በዚ ስለዚ I think ملغتي متصن له كاب تكنيشن حمشت ديو كهبك يغني لي دارغا ودي تي انتروناتي رومي يتناغن اي كسرنا اي طفعنا نبرتنا بوبون مليس الله سلام كبرات إرترايان نحنا سابجي كنا أحسن إحنا هنا تدري الناس نكون حتينا لا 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 أي بزحنو حزبي أي بزحن اللمسي أخي للناديو حزبي شكر كان أساسي سعال سمر مبان
سأل حد مخمان سقازا نفس خان اندابل عكاس من بعد خطخال اوه حزبي اوه حزبي اوه حزبي اوه حزبي بعلنا نليو كاب تعلم بال حزبي تلعب لو من العال بحضر قلان كله بقى صبح كي يخفل لنا زين خلوه وقع سلام اللي مكادركب حرمتكو يلد لما لحبر هالبين كمان تحسم يلد حزبي يتلحل حزبي ينلحل بعلنا نليو كاتح المبال اوه حزبي اوه حزبي اوه حزبي اوه حزبي بعلنا نليو كاتح المبال حزبي تلحل متى ميوز مسكة اوكي سلام تملسنا لنا እንደገና ተመሊስና ለና የቅሬታ ቴክኒካል ጸገም አጋጢሙ ጸኒሑ ብዙሆነ ተንዝነበራኒ መዘኻኸሪ ዳርጋ ወዲየ ስለዚ መጀመሪያ አያና ባሻይ ቅድም ማሃበይ በዛ አጋጣሚ እዚ ሙሉ ዓለም አጨኒቆ ዘሎ ቫይረስ ኣብ ሃገርና ህዝብናን ከውርዶ ዝኽእል ሓደጋ كلنا إنسعتوينا نزم مخنيات ناي جو فاند مي ناي حاجز لينك تريوات اللويهم يخيد اللوي زي نحبريتهم ولا كاب بايتو يأكل حبرات منقصات أمريكا مجمرتا جميرو ينبرمبر الحرب تجبر مسمع بدرجة علم لخا ناي تنتطرني فندلو هجرات بوعدو ناي جلوبال بايتو يأكل كما أخيلو كخيد سمعت تبتيحو الله زي نمانينا هنهب بزخالة الله بزخالة تبلو أي أنا كم تولد أي متشجركون طرح نتي تهبوه تبقسو تجنزبكم أبي كم زاتو مكتتال طرح أي تبكورو أمبر بتي زامنكم ملو بتي كبصحاو يخيلي نتستوهله ويكانت أنا زامن له مجدي كحجز يخيلي زبالكم وتبقسو انت حجزكم صبوي سلازي تام حجاز ابتام حجاز ننطف እቲ መገዲ ግን በብዛመናሉ መገዲ ክኸውን ኸይልዩ ናይ ግድን ኣይኮነን ኣነ ዝበልኩ ጥራሕ ቅንዕቲ ዝብል ኣተሓስባት እዚ ሃለውና ጽቡቕ እዩ ልክዕዩ ክንሓብር ኣብ ሓደ ክንመጽእ ካብ ዝንላዓሊ ክሕብረና ዝኽእል ናይ ህዝብና ሓልዮት እዩ ዝኹሉ ንሰርሖ ዘለና ካውን ላዓሊ ክሕብረና ዝኽእል ነገር ክህሉ ኣይግባእን እዩ ኮይኑ ግን ኣብታ መገዲ ሓገዝ ናይ ምብጻሕ ናብ ህዝቢ መገዲ ግን ሰብ በብናቱ ዝኣምነሉን ዝረዕመሉን ኣገባብ ክህሉ ስለ ዝኽእል ገለን ከምዚ ከማይ ኣነ እቲ ስርዓት ኣብ ኤርትራ ዘሎ ኣይኮነን ካባይ ዝኸደ ገንዘብ ነቲ ናይቲ ህዝቢ ገንዘብ ከማን ኣብ ባንክ ሃጊሩ ክህቦም ዘይከኣለሲ ዋላ ንዋት ጌርና ሰዲድናዮውን ከብፅሖ ከም ዘይክእል ንፈልጥ ዝብል ሰብ እንድሕርሃልዩ እሞ ኤርትራውያን ውን ኣብ ኢትዮጵያ ኣብ ካምፕ ኣለዉ ኤርትራውያን ውን ኣብ ሱዳን ኣብ ካምፕ ኣለዉ ኤርትራውያን ውን ኣብ ሊብያ ኣብ ቤት ማእሰርታትን ዋላ ኣብ ግሩፕ ብውልቆም ዝነብሩ ውን ካብ ቤት ማእሰርቲ ነፃ ዝኾኑ ዋላ ኣለዉ ነዚኦም ብርግጽ ክንሕግዞም ንኽእል ኢና ስለዚ ነብታ ተኣምነላ ኢኒሼቲቭ ወይ ከዓ ተበግሶ ሓገዝኩም ኣበርክቱ በጃኹም ነዚኣ ከዘኻኽር ይፈቱ የቕሬታ አንውሕያ ይኸውን የታ ምእተዊ እምበር ብዛዕባ እቲ ሰብ ምስ ሓመመ እንታይ ክገብር ኣለዎ ወይ ካልእ ዝብል ደጊመ ክነግር ነቶም ሰብ ሙያ ዝህቦ ዘለዉ ምኽርታት ምስማዕ እዩ ዝበለፀ ንዕኡ ደጊምኩም ስምዑ ከምቲ ዝበልናይ ዓንቶ ግን ምናልባሽ ኣብ ዓድና ብሰንኪ ኤሌክትሪክ ዘይምህላው ከምቲ ዝድለ ይከታተሉ ከይህልው ስለትኽእሉ እቶም ኣብ ደገ ዘለኹም ኤርትራውያን ኩልኹም ርጡብ ዝኾነ ሓበሬታ ናትኩም ታኦም ከይወሰኩም ትፈልጦ ታንኩም ጽቡቕ ዘይኮይኑ ግን ሰብ ሙያ ዝሃብዎ ሓበሬታ ብትኽክል ኣብታ ገለ ዊንዶው ረኺብኩም ብምድዋል ዲኻልእ ናብ ቤተሰብኩም ክትራኸቡ ከለኹም ቴሌፎናት ሓበሬታት ኣተመሓላልፉ ምክንያቱ ብብዝሒ
بيوتيوب سيكون بإرسات عسنا يحلفالو إلنا كم ردو سميعهم يميلنا أنت زي حسبنا تبوي أبتي إلكتريك درهبلو وان لكيو بس حلو كسمعوهم نالباش كن أبتي إلكتريك دمت أتلا حتى وان كله مدبات أنا حسلا زخل أي بس هم نزلوا إلنا أنت حسبنا تبوي لذي درهبكم معدلنا تليفون تكون كله كتنكاو زيادة أبتم كل حال أمتنكا كذبوا حبريتهم كتم حلالفو كم حسناكم يدلي مبار نايلوم غاشانا كم تقديم زرخب تقاسكوا أيانا رديك فلباي شاي ممهرنا إن محجي أبزي بلاتفورمنا هنا متسيو تبع سمرتات يبناني ريكل تأوان لمون تسوينا يوالنا كم تقديم حبركوا حيزوا متشيزولو أرستي نهزباوي من قصاصي أكل جت إيمو زلو لعتاون زي لعتاون رقاحيتات زبلي كخون زمالت this is going to be a presentation on relevant and irrelevant factors engulfing Yaklis mass movement مالتيو قاعد حن متاخا أيانا باشاي قاعد هسناهم امبار دقيمكا يطلعني دقيمكا مس تقاتلتنا بمللاي نابتي حتون ملسن كن كيدينا بزيادة نعاها بتي تقرب قالوا زلها كتكيد ناتنات كهبكا جنا قديمها جلا حتوتات قبل ما بعلها بمسلكها سريعها كت مهرنا يخلون مع أنت مالتي بار تلاله مس تقاتلتنا ايش حراي يغني اللي سئلي كلهم ومن ما مكيل تكنيشان بفلاي بحفش خاني اكل ابزخون يكون عالمي هالو بزي قدس بزح يمسكنكم تصنيلكم كسمعونو خاني يا محسن برقص تي موتوي دارغاي لوي مالتيو جن شفاف الكا تحلف سلازغبا شفاف له نات زقدسني نسو زهبو نصبراقات ريفلكتد غبره وي انتا امباكت لونا تناتنا قالسينا ياكل وي كاب حبشونا حزب ارترا انا يدلاي فتحي مالتي نابو انا خزازو بزترفه تي حمقتنا حكمنا وافلطو نزملكتو سلا وجه زلو ابو انا خنكيد مالتي جن زين احس حمام مخانو كيتقتنا خنحلف ايندلن مخنياتو مول عالم حجد زاربا دلو نسو سلازخونه زي بانديميك انتاينا خنبلو بتغرينيا الماما علم لخاوي لبدا مالتي علم لخاوي لبدا ويكا الماما زل حسكا مالتيو الماما صلاينا مولو حزب عالم مالتيو بخلا زراربا فلان مولو حزب عالم زخشر كوينو مولو حزب عالم كانو خسر نعون خطفق عتق علو مالتيو ازو قدايزي عمو قبل كان دحريخايو بتفليت هاجر كم انديميك وكم ابيديميك كوينو وتفلي قلل وهاجر كوينو زخيل يكونن مستفدي اكلات زغطمو وطرايت لزي كونه اب عدخا طرايت كالا هولو زي كونس ابزي عدخا خيد كاون كتغطمو زغباك ناي حبار صلاس لزكونه مول عالم تعاطي كله مالتيو بخلتشه بميتي بخلتميتي بخشا بخلتخشا بستوسن عقن نحنا نقول عقمي ناي متحققازون كسايد زحصر ايكونن دارغا خاب مليونات جميركاس 1 تريليون بتصح قطباوي تحشتون بعين فلتت كرو خلخاني تزلع على كاب تحاتق تزلع على ناي ساينتيست تسافرتو كغطمو زلو سلازخونه نحنا نعو حجاني خمعقمي العالم تحت نكبرلو ويزي تمنقدي زي التي اغابكم كره زلنا خبل ايكلني انت زبلكم كن انتايو تناتو امباكتنا بانا زلو مالتي ول كان تنقوز غبان كنت تنقوز غبانا ነገር انتايو حاده اب كلت اكستريم اتينا نفسنا اب مالس دي فتح المخيناتو تحاده ديستوبيا زبلو انجليزاويان ترميو تحاده دما بانجليزኛ مالتي تحاده دما يوتوبيان زبلو كلت اكستريم مالتي انتاي كنمو نقل جهنم اسات ወይ ድማ መንግስተ ሰማያን ኣብዝን ድሕር ኮይና ጸሚትና ክንሪኦ ምናልባት ክንሽገር ኢና ልዕል ዓቕምና ክኸውን ማለት እዩ ገሊኡና መንፈስ ክኸይድ እዩ
ገሊኡ ድማ ናብ ሕልሚ ገጹ ክኸይድ እዩ ማለት እዩ እቲ ዲስቶፒያ ዝብሎ ዘለኹ ገሃነመ እሳት ዝበሃል ነገር ዓለም ክትጠፍእ ኢልካ ተስፋ ናብ ምቑራፅ ገጽካ ማለት እዚ ናይ ከም ኤግዛምፕል ክንወስዶ እንድሕር ኮይና ዳርጋ ናይ ዲክቴተራት ተሓሳስባ ከም ድላይ ገብረ ኣነ ንኩሉ ክድምስስ ክእል እየ ናብ ዝብል ኣተሓሳስባ ትኸይድ ማለት እዩ ኤግዛምፕል ከነምፅኦ ንኽእል ንበዓል ሂትለር ከነምፅኦም ንኽእል ኩሎም ቶም ካልኦት ደድሕሪኡ ምስኡ ዝኸዱ ኣካላት ናይ መልእኽቲ ኣካላት እውን ከምኡ ድማ መወዳእታ ናትና እውን ክንመፅእ ንኽእል ምልሓስ ጥራይ ዝፈልጥ ከጥፍእ ጥራይ እምበር ከልምዕ ዘይርድኦ ኣካል ስለ ዝኾነ ነዝብታት እውን ከም ኤግዛምፕል ክንወስዶ ንኽእል እምበኣር ንሕና ሕጂ ዝኾነ ይኹን ነገር ክመፅእ ከሎ ክንጠፍእ ኢና ኢልና ክንሓስብ የብልናን ወይ ድማ ብጥራዩ ክንፀድቕ ኢና ኢልና ከዓ ክንሓስብ የብልናን ማለት እዩ ኣብ ክልተ ኤክስትሪም ክንከይድ የብልናን ስለዚ ነቲ ዲስቶፒያ ቨርሳስ ዩቶፒያ ክንሪኦ ኣለና ማለት እዩ እሞ ንሕና ኣብ ማእከሉ ክንድሕን ከም ንኽእል ክንዕወተሉ ከም ንኽእል ግን ዓቕምና ከዓ ምፍላጥ ከም ዘድልየና ድማ ምክንያቱ እቲ ኣገዳሲ ዝኾነ ነገር ፈንጠርጠር ኣብ ዲ ዓቕምኻ ደይኮነስ እንታይ ከም ምዃኑ ነቲ ነገር ኮንሴፕቹዋሊ ብፅንሰ ሓሳብ ደረጃ ክትፈልጦ ክርዳእካ ኣሎ ቃልስና ንሽገረሉ ዘለና ምክንያት ብምሉእ ኢንተርምስ ኦፍ ኮንሰፕት ስለዘይንሪኦ ኣፅቢብና ጥራይ ስለንሪኦ ኣብ ፀቢብ ዝኾነ ሓሳባት ስለንሕፀር ድሓራይ ኣብ ዕንክሊል ንነብር ኣለና ማለት እዩ ሓደ ካብቲ ደሸግረና ቀልጢፍና ንኸይንዕወት ማለት እዩ ኣብዚ ጉዳይ እዚ እንታይ እቲ ቀንዲ ረብሓ ትምህርቲ እዩ ማለት እዩ እቲ ንሕና ዘድልየና ኣብ ዓድና እውን ተዓጊትናዮ ዘለና ጉዳይ እሞ ንነብስና ንክከናኸል ብሓፂሩ ብንእሽተይ እውን ክንከናኸል ማለት ከምዚ ሕጂ ስእለ ክብሎ ዝፅንሐ ዘረባ ክንሰምዕ ነቶም ምሁራት ነቶም ሳይንቲስትስ ዝብሎ ደለዉ ክንሰምዕ እውን ትምህርቲ የድልየና ወይ ከዓ ዝለዓሉ ምሁራት እንድሕር ኣለውና እውን ንሳቶም ድማ ኣብቲ ዘለዎ ዓድና እንተዳልዮም ንዓድነቲ ህዝቢ ብቐረባ እንታይ ክገብር ከም ዘለዎ ክመኽርዎ ብኣካል ፊዚካሊ ስለዝከኣል ነብስና ከነድሕድ ከነፃብቦ ነቲ ሽግር ምኽኣልና እሞ ድሓር ተሓባበርቲ ናይ ዓለም ለኻውያን ፈታሓቲ ሽግር ክንከውን ከዓ ምኽኣልና ከምዚ ሕጂ ኩሎም ቶም ብትምህርቲ ዕምቀት ዝበፅዕዎ ንኣሽቱ ሃገራት ይኹኑ ዓበይቲ ሃገራት እንታይ ዓይነት ምትሕብባር ይገብሩ ኣለዉ ዋላ እውን እተን ኣብ ፖለቲካዊ ዘይምቅልላው ዝነበረ ሃገራት ይተሓጋገዛ ኣለዋ ማለት እዩ ሩስያ ንኣሜሪካ ሓገዝ ክትሰድድ ኣቑሑት ምውሳና እዚ እንታይ ይክረዳእና ዝኽእል እዚ ነቲ ሕማም ኮንሴፕቹዋሊ ብኮንሰፕት ደረጃ ብኣመር ደረጃ ተረዲኦም ንዕኦም እውን ተቐልቢሱ ከምዚ ክርማጅ ሃሪማ ተእው ድብሎ እንደገና ናብኦም እውን ድቕልበስ ከም ምዃኑ ናብኦም ዝመፅእ ከም ምዃኑ ክርድኡ ስለ ዝኽእሉ ማለት እዩ ዝኣኽሉ ብቑዓት ሳይንቲስትስ ነቲ ሕማም ክርድእዎ ዝኽእሉ ስለ ዘለዎም ማለት እዩ እዚ እቲ ፖለቲካዊ ሸነኻቱ ክርዳእና ምንቲ እየ ዝዛረብ ዘለኹ ኣብቲ ኣነ ሃሰስ ኢለ ክእምቶ ዝኽእል ነገራት እቲ ካልእ ሽግር ደምፅእ ኣብዚ ዓለም እዚ ዓባይ መንግስቲ ንእሽተይ መንግስቲ ገለመለ ዝብል ደይ ምዃኑ ንኣሽቱ መንግስታት ክሳዕ ክንደይ ሓገዝ ገብራ ከም ዘለዋ በዓል ኪባ እንድሕር ኢናየን ሕጂ ክሳዕ 7,800 ዶክተራትን ወይ ከዓ ሬት ሕሙማትን ናብ ኤሮጳ ክልእኻ ኣለዋ ናብ በዓል ዓዲ ጥልያንን ናብ ካልእ ሃገራትን ክልእኻ ኣለዋ እንታይ ኮይኑ ይስማዓኩም እታ ጎረቤተን ዘላ ኣሜሪካ ንዓለም ገዛኣ እየ ትብል ንዓለም ድላይ ዝሓየልኩ ብኩሉ ሸነኻት ብቁጠባ ይኹን ናምበር ዋን ኣነ ትብል ክትጭነቕ ከላ እሞ በዓል ኪባ ከኣተን ለይትን መዓልትን ክፅረፋ ዝውዕላ ኣብ ጎረቤት ኣሜሪካ ኮይነን እዚ ኣበርክቶ እዚ ክገብራ ከለዋ እንታይ ይረዳእና ኣሎ ክሳዕ ክንደይ ሕኩማት ኣፍርየን ሓካይም ኣፍርየን ኣለዋ ክሳዕ ክንደይ ዶክተራት ንላቲን ኣሜሪካ ናብ ጎረባብትን ናብ ኤሮጳ ናብ ምዕቡላት ሃገራት ክሰዳ ከለዋ እዚ ብሓቂ ዘቕንእ ነገራት እዩ ስለዚ ዝነዓቐ ሃገር ከም ደየለ ዝነዓቐ ኣመሓዳድራ ኣይደሎ እምበር ዝነዓቐ ሃገር ዝነዓቐ ህዝቢ የለን ማለት እዩ በዓል ሲንጋፖር በዓል ታይዋን ዝገብርኦ ዘለዋ በዓል ሳውዝ ኮርያ ዝገብርኦ ዘለዋ ናይ ህዝበን ምክልኻል ንኣሽቱ ሃገራት እዚ ከም መረዳእታ ክንወስዶ ይግባአና እሞ ኤርትራ ብመንፅር ናይዚ ጉዳይ እዚ ክንሪኣ ከለና እንታይ መገበረት ነራ ኣብ 30 ዓመት እዚ እዞም ዝበረሩ መንእሰያት ኩላቶም ኣብ ዓዶም ተማሂሮም ዋላ ኣብ ካልእ ተማሂሮም እውን ክምለሱ ክኢሎም እንተትኾኑ ነይሮም ኣብ ዓዶም ከገልግሉ ክኢሎም እንተዝኾኑ ነይሮም ከመይ ምገበርዎ ነይሮም ነዚ ኩነታት ከመይ መፃበብዎ ነይሮም ከመይ ንሕና ከይምተደለና ነርና ተፈላጥነት ምረኸብና ነርና ሓገዝትን ተሓገዝትን ክንከውን ምኽኣልና ነርና ማለት እዩ እዚ እምበኣር ተሓሪሙና ደሎ ብምኽንያት እዚኦም ዲስቶፒያን ኣተሓሳስባ ዘለዎም ኣካላት ገሃነመ እሳት ጥራይ ዝረኣዮም ጥፍኣት ምፆታት ዓለም ጥራይ ዝረኣዮም እዚ ስለ ዝኾነ ማለት እዩ ስለዚ ንሕና እምበኣር ንርኢ ኣለና ሕጂ there is something wrong in the world ዓብ ምዃን ሓያል ምዃን ጥራይ ማለት ኣይኮነን
نفلتتك خمي تتقوموا لي على أمريكا عقلن كتصبن كله حجي يونايتد ستيتس عقلن كتصبن كله أنت ينرئ لنا أبي يودزازون يروت حيلهم نحن خم political activists كنت مثال لنا مالتي ناتهم حيل ميزان أب مجبات عالم والتهدرات مزرقة حمل عالم بتريليونس like for example أبز حلفة وانات ناي باجت ميليتاري كجمم كله كنت شو حتى حيالان من قصة كابون العلوس يوم مسومن ميليتاري زخون مالتي إذا كان زبزي ناب سلامنا ناب حكمنا ناب كل حال نفس خان which means إذا حجي دزاربو دلو عقلهم متصببهم أم انتهي بس حلو أبتي أكتناتهم defense production act دبها الحجي انتهيو نتي أقعتها مكلاخلي دخون حجي فابريكا خسرحكم زلو بقى نتي ددلي تايد بهذا كم حجي قطاس وصنا حكم ماسك ديو ولا غوانت ديو ولا خال نجر ديو فنتيليتر ديو قلديو إذا حجي بقى نخفري لعلم تحت نقول له زي أب أكت يوم ما مالتيو أب عنكز يوم ما مالتيو جينا بس عنكز خسروا حجي تبتبوا له تقولوا جنزبهم نعنا خورو نمدير استخفرسو نافريكا خدمسسو نعلم قواصرو أبا أفدق عالم كوف كبلو زدفو وحيلو من جنزبهم هم تتقيمون لن يرم تدخون غدا نعوم الحينهم نعلم من كدحنو مخالو يرم مالتي ما إذا خمسة أمسرة حرجة حمامكم سخلون كله زغستر تعاتيهم صنيحهم كستايم جورون يرم بارنتاكن كونينا مالت عجي كابزنتاين مهار نحنا لساتهم كابزنتاين مهارو لساتهم كم تاز مهارو هذلو دحريهم كان عنا انتاي لو تقبر له ندارانا كن مهار لنا مالتي كم تمرت مثلا مهاراتنا في الله بقرام عالم زركبوا بمولعاتهم أتصفحنا يمرمر زركبوا سب ديجري بحكمنا يوم بخال من قدي نزنا جرز حاجة أتوكيرهم كريون كمزجبون على اللوم مالتي أبقى السنة منتي كتعملنا مو انتهي كنقبر كم نخيل نحرت ماهرنا كردعنا من انت مالتي لازم يقول دايزن بحري إذا زلنا عالم انتهي حسرة اللوع أم انتهي تركبالع أبقم حدا كمسز اللولوتي انتهي تدمس لوتي نابز حشي كالشم دلاي سب دلاي خزاره بخيلي سوشياليزم دي خبلو ولا كالشم دي خبو ناتو قدايو تخن حزو زلنا كلاتنا كن مغنياتو نزوص شمات صرفي كم زنساندرس زغبرو سوشياليست رو قلقالدو دابلو ادلاي زخونه مسجس نام حلاله كله اب يونايتد ستيتس اب ناي كامبين نعو كن بقى خم حدا خالق كم قسلي اتنسو زم حلالفو ملختي ناب كاله فلسفنا اتيخا كم قسل قستخ تغبرو خلخ ازي زي كونو عقابا قطعتما ناي تناو زلوا بارتزات تناو زلوا مستن حيالان كوربوريشن استزاميدن زلوا ميدياتات كي ترفه ازي كل زي حجي سب كستبهالو ليو امريكاون كستبهالو اليوم صلاعتهم زقاومهم هاجرات مسيهم كحجسهم كله انتي كبليو حزبهم نسوم توم غزات حيلتات اب سلطان دلو انت داي تمهرو فليطوم سلازغبرو ات حزب كن كمهاري ابت مودعتا خنتاي كخوني حزب سلازغون حيال لوطي كمص تسفاتات كهبي مالتي كقالشي نلوط مالتي لازم بقى نحنا نقول حجي لتنكر يتنكرنا لسبب يسبب اندحر تماهيرنا ولا حتى انا يفلطو كله الناس سلدخل انتي كنكونينا مالتي نزي قال سخن وصينا إذا عالم زي حمام زخوصو نزي دريو دلنا بانديميك وصو تعاطيقوم لما معسكم زوداون قمتات اندهابو زخودو زلو يتنكر زمص زلو ورحيق تنكرا خونيو كن كنوصينا تكرب خيريو يبللو لازم احنا خنتا كنكونينا خم يا اكل كتاك قبرالو مالتي هو تنكرالو برتعلو كن كوصي دحرت قاليسه كوصي كبل علو مالتي لازم نزي بزي كحرفه كند ويبون ناي بريدكشن باري انتايو education مالتي education يا قنلنا يانا باشاي صبو مخفتي غير كالنا الله بزعبا اقداسنت معبال عقمسب لم ذهب كيو ازي صبو ابنت كيباسي عقمسبا ازيا معبيلا سلصنحت يانتن بسئلي كاباد عبياد مسلا بشم كاباد عبياد مسلا تمليسا محجاز زاتوت موني كومون تين هاجرات امنا حدن زنبره متفنان قديفن ازي عالم لهاوي لبدا سلازخونه بحبار يمكتو الله صبو بتعمي دسبل ابنتيو حجي مزا اتحيسكا نابنت كنتات هاجرنا بفلاي في زلو سرعه ابعاق مسب
ምምዕባል ዘለዎ ፖሊሲ ኳ የብሉን ንኣብነት ኣብ ደገ ዘሎ ኤርትራዊ ብዙሕ ኣሎ ኣዝዩ ዓቕሚ ዘለዎ ብዙሕ ከኣሎ ነቲ ክጥቀመሉ ዝግብኦ ዕድላት ዘይተጠቀመ እሞኒ ብኡ ቢልካ ምኽሪ ነቶም ኣብ ዕድላት ዘለና ነብስና ከነማዕብል ይስማዕ ይስማዕውን ፃውዒት ከተቐርቡን ፅቡቕ እዩ ሕጂ ሂብካ ዘለኻ ኣብነት ምስኡ ኣተሓሒዝካ ምስኡ እውን ምናልባሽ ኣፀቢቖ እንድሕሪት ክንመለስ ዘይኮነን ንምእንቲ እናተኣሰረ ከደልና ተመክሮ ናይቲ ገድልታት ናይ ኤርትራ ብግቡእ ተገሊፁ ኢልካ ዶ ተኣምን እንተዘይኮይንኸ ኣብቲ ታሪክ ክንድወል ክንገብር ኣብኡ ኮፍ ክንብል ዘይኮነ ካብኡ እንታይ ተማሂርና ብኸመይ መገድኻ ክግለፅ ኣለዎ ትብል እቲ ተረካቢ ወለዶኸ እንታይ ክገብር ኣለዎ ድሓር ባዕልኻ እንዳሰርዓኻ ምእንቲ ክትከይድ ብድሕሪኡ ናብቲ ኣብዚ ሶሻል ሚድያ ይኹን ካልእ ናይ ኤርትራውያን ዘረባታት ንሰምዕ ንኣብነት ኣብ መንጎ ትውልድን ሃገርን ዘሎ ንጹር ዘይኮነ ርድኢታት እንዳጠቐስካ ብኡ ቢልካ ናብዚ ናይ ህዝቢ ምንቅስቓስ ይኣክል ናትካ ትፅቢት እንታይ እዩ ገለ ሰባት እውን ይኣክል ናይ ውድብ ቅርፂ እንዳሓዘ ይኸይድ ኣሎ ዝብሉ ኣለዎ እሞ ብዛዕባ እዚ ክትብሎ ትኽእል እንተሃሊካ ናብዚኣተን እሞ ብዝጥዕመካ ኣሰራርዓ ጌርካ ማሃረና ተኸታተልትና ተዓገሱና ኢኹም ኣያና ባሻይ ንውሕ ዝበለ ኸውን እዩ ብዙሕ ሕቶ ይደለኒ ኣስተምህሩ ምስ ወደአ ብቐጥታ ናብታ ትከታተሉላ ዘለኹም ላይቭ ባይቶ ይኣክል USA ትብል ዘላ ናይ ፌስቡክ ኣካውንት ብቐጥታ ደው ኢልኩም ክትሓቱ ትኽእሉ ኢኹም ግን ክሳዕ ንሕቶታት ቅርባት ኣለና ንብለኩም ኣብ መንጎ ኣይትደውሉ በጃኹም ይቐኒየለ ናባኻ ኣያይ ባሻ ሕራይ ፅቡቕ እምበኣረይ እወ ካብ ዓድና ኢና ክንብገስ ማለት እዩ ካብ ሃገርና ኢና ክንብገስ ማለት እዩ ነዚ ዓለም ለኻዊ ኩነታት ከም መእተው ወሲድና የፀኒሕና ኣለና ኣብ ዓድና እንድሕር ተመሊስና ግን ያው ካብ ገድልና ክንተናኸፍ ኢና ማለት እዩ ኣብ ገድልና እዚ ኢንትሮዳክሽን ዝሃብናዮ ብመሰረቱ እንታይ እዩ ዝምህረና ዕጥቂ ክህልወካ ኣለዎ ዶ ኣብዛ ዓለም ክትነብር ከለካ ሲ ንዝመፀካ ነገራት ክትምክት ምእንቲ ዕጥቂ ክህልወካ ኣለዎ ናይ ፍልጠት ዕጥቂ ክህልወካ ኣለዎ ኢና እቲ መወዳእቱ ወሲድና ዘለና ስለዚ ንሕና ዕጥቂ ነይሩና ድዩ ኣብ ገድሊ ክንጋደል ከለና እንታይ ማለት እየ ነቲ ብረት ኣይኮንኩን ነቲ ፀበንጃ ኣይኮንኩን ንሱ እሞ ሰሪሕናሉስ ተዓዊትናሉ ኢና ግን እቲ ናይ ኣናባባሪ ዕጥቂ ከመይ ክትከውን እያ ኤርትራ ከመይ ክንገብራ ኢና ኤርትራ ዝብል ዕጥቂ ነይሩና ድዩ እንድሕር ኢልና ግን ኣይነበረና ማለት ሲ እንተነበረና እውን ብኡ ንፈረቑውን እዩ ነይሩ ማለት እዩ ውሑድ እዩ ነይሩ ወይ ዝጎድሎ ነገራት ብዙሕ እዩ ነይሩ ማለት እዩ ሓደ ካብኡ እንታይ እዩ ተሓባቢርካ ሓደ ነገር ሽግርካ ምፍታሕ ኣይተረዳእናን ነይሩ ወይ ከዓ ተሓባቢርካ ሽግርካ ምፍታሕ ንዝዕንቅፉ ኣካላት ከመይ ጌርካ ትገጥሞም ከም ህዝብን ከም ተጋደልትን ኣይተረዳእናን ነይሩ ማለት እዩ ብመሰረቱ ህዝቢ እኳ ኣይክሰስን እዩ ይቃለስ እምበር ህዝቢ ኣይመርሕን እዩ ግን እቶም ኣብ ምግዳልን ምምራሕን ዝነበሩ ኣካላትና ነዚ ክልተ እንታይ ትበሃል እዚ ጫሌዳታት ናይ ቃልሲ ኣገጣጥማ ማለት ሲ ናይ ፀላኢኻ ምሽናፍን ከምኡ ድማ ዕጥቂ ናይ ምምሕዳር ነብስኻን ህዝብኻን ክልቲኡ ክጥምቱ ዝኽእሉ ኣይነበሩን ብካልእ ኣዘራርባ እዚ ሕጂ ንምሃረሉ ፓንደሚክ መፅኡ ዘሎ ፕራዮሪታይዜሽን ከመይ ትገብሮ ቀደምትነት ከመይ ጌርካ ትሰርዖ ኣብ ዝብል እዮም ኣትዮም ፋይናል ማለት እዩ ፀራ ኣብ መንጎ እውን ክወቃቐሱ ጀሚሮም ነይሮም እዮም ንኣብነት ትራምፕን ቻይና ኣምፅኣቶ ዶ ገለታት ዝበሃል እቲኣቶም ከዓኒ ንስኻትኩም እምበር ብወተሃደራትኩም ገለ ተባሂሎም ኣብ መንጎ ግን ኢንቫሊድ ዝኾነ ነገር ስለዝኾነ ተዘረብኦም እንተተገኒሖም ደይከውን ኮይኑ ተረዲእዎም ኣብ ምትሕጋዝ ገጾም ኣድሂቦም ሕጂ እዚ ኩሎም ይዛረብሉ ኣለዉ በዓል ባንኪሙን እንድሕር ሰሚዕኩም መኾንኩም እውን ለቅነ ክዛረብ ፀኒሑ ኣብ ፕራዮሪቲ ዘተኮረ እዩ ዝዛረብ ነይሩ ከመይ ዓለም ክዕጠቐሉ ከም ዘለዎ ሓንሳብ ኮይኑ ነዚ ጉዳይ እሞ ንሕና ድማ ኣብ ሜዳና ከለና እቲ ዝነበራና ውድባት ድርካበን ይብዛሓ ይወሓዳ ብዘየገድስ ክበዝሓ ከም ዝኽእላ ተረዲእና ብሓባር ከመይ ጌርና ግን ንዓዲ ክኣትዋ ከም ዝኽእላ እንዳተሓላለዋ እዚ ክንገብሮ ኣይከኣልናን
እቲ ካልእ ማለት ንግብኣተ መሬት ጥራይ ዝሕልሙ ንጥፋት ህዝቢ ጥራይ ዝሕልሙ ኣካል ግን ዕላማ ነይርዎ ማለት እዩ ኣሸኒፍዎም ማለት እዩ ነቶም ንዓድና ፅብቕቲ ክንገብራ ኢና ዓድና ሃብታም ክንገብራ ኢና ዓድና ብዲሞክራሲ ክትመሓደር እያ ዝብሉ እዚ ተሸኒፎም ተሳዒርና ምባል ክትኣምናል ክትፈልጦ ኣለካ ማለት እዩ ኣብ ቃልሲ ኣብ ዝኾነ ይኹን ነገር ተዳ ተሳዒርካ ማለት እዩ ተሳዒርካ ማለት ግን ሞይትካ ተቐቢርካ ማለት ኣይኮን ክትቃለስ ዕድል የብልካን እንደገና ማለት ኣይኮነን ክትስእ ዕድል የብልካን ማለት ኣይኮነን እዚ ሕጂ ዘሎ ሕማም ስዒሩና እኮ እዩ ዘሎ ግን ክንትስእ ንኽእል ምዃንና ኢሎም እዮም ዝቃለሱ ዘለው ስለዚ ክዕወትሉ ምዃኖም ከዓኒ ኣብ ሓደ ደረጃ ይፈልጡ ማለት እዩ ንሕና ከዓኒ እሱ ስለ ዝኾነ እዩ ቀደም እውን ተሳዒርና ኢና ቅድሚ ሜዳ ምውራድና እውን ተሳዒርና ኢና ብፀላእትና ብስርዓት ናይ ኢትዮጵያ ተሳዒርና እዚ ክንኣምነሉ ኣለና ግን ኣብኡ ንነብር ኢና ኢሎም ኣቦታትና ተላዒሎም ማለት እዩ እንደገና ከዓ ዓዲ ኣቲና እንደገና ድማ ሽግር ገጢሙና ማለት እዩ ሕጂ ከዓ ተሳዒርና ዶ እወ ተሳዒርና ግን ተሳዒርና ስቕ ንብል ኣይኮንናን ክንከይድ ኢና እዚ ሁሉ ሕጂ ከነዛምዶ ከለና ምስ ይኣክል ነዛምዶ ማለት እዩ ይኣክል ከ ዝወድቀሉ ኩነታት ኣጋጢሙ ዶ ካብ ድብገስ ከሎ እወ ኣጋጢምዎ ሕልኽልኻት ይገጥሞ ደሎ ፀኒሑ ኣብ ተፈላለየ መድረኻት እወ ይገጥሞ ኣሎ እሞ ክመውት ድዩ ስቂዱ ከሎ ኖ ኣይመውትን እዩ ክቕፅል ኣለዎ ክቃለስ ኣለዎ መድሃኒቱ እንታይ እዩ ቃልሲ እዩ ግን ከዓ ክመሃር ኣለዎ መን እዩ ከምኡ ድገብሮ ደሎ መን እዩ የማን ፀጋም ዘብሎ ዘሎ በዓል መን እዮም ሰርጎ ጎበች ብል ደርጊ ተረኸፈ ሰሊኾም ኣተውቲ ዝሓናኽልዎ ደለዉ እንታወት እዮም ከመይ ገይሩ ምስ ከምኦም ዝኣመሰሉ ዝቃለስ ከመይ ገይሩ ካብቲ መፃወድያቲ ክወፅእ ድኽእል እንታይ ዓይነት ሚሐ ክገብር ደለዎ ብጫውጫው ዲ ክፈትሖ ደለዎ ብምፅርራፍ ዲ ክፈትሖ ደለዎ ዋላስ ብናይ መንገዲ ክፈትሖ ዘለዎ ነዚ ነገር እዚ እንታይ ዓይነት ውሕልና ይኽርኢ ደለዎ ምክንያቱ ቲት ፎርታት እንድሕር ኮይኑ ደየዋፅኹም ምዃኑ ክፈልጥ ኣለዎ እንታ በዓለገ ተበለካ እንታ ስኻድ መኻልኩም ተመሳሳሊ ፀርፍ እንተፀረፍካዮ ይፍታሕ ዶ ትሽግር እንታይ ዳ ከመይ ጌርካ ሓዲግካ ትኸይድ እንታይ ተገበርካ ኢኻ ሓዲግካ ትኸይድ ፀማም ሓደ ደርፊ ክትከውን የብልካን ክትደጋግም ደርፊ ክትውዕል የብልካን እንታይ ዳ ኢኻ ትገብር ካልእ ሓድሽ ጥበብ ኢኻ እንዳማሃዝካ ትኸይድ እሞ ሓዲግካዮ ምስ ከድካ ይርሳዕ እሱ እቲ ንዓኻ ሓናኽለካ ዝነበረ እናተረስዐ ይኸይድ ማለት እዩ ስቴት ኦፍ ኤሪትሪያ ናቱ ሲትዌሽን እዚ ናይ ኤርትራ ስርዓት ዳርጋ ኣብ ፓወር ቫኪዩም ደሎ እዩ ክንብሎ ንኽእል ኢና ማለት ሲ ወላ ሓንቲ ናይ መንግስታዊ ኣሰራርሓ ገይሩ ዝሰርሕ ዘለዎ ርክባቱ ውድባዊ ከምቲ ናይ ቅድም ናይ ሜዳ ውድብ ምስ ሓደ ካልእ ውድብ ኣብ ካልእ ሃገር ዝራኸብ ሕጂ እውን ዝገብረሱ ርክባቱ ውድባዊ ሕጂ ከም ስቴትስማን ዝቐርብ መራሒ መንግስቲ የለናው እወ ነቲ ዓዲ ብቕልፅሙ ባዕሉ ከም ቃሕ ድበሎ ገይሩ የመሓድር ኣሎ ግን ከምቲ ዝድለ ናይ ህዝባዊ ዲሞክራሲያዊ ኣገባብ ኣካይዳ ንደልዮ ኮይኑ ከም ሓደ መራሒ መንግስቲ ምስ ዓለም ርክባት ዝገብር ኣካል ኣይኮነን ባይታ ከም ሓደ ናይ ውድብ ምስጢራዊ ውድብ ኣመራርሓ ዝግበር ዝነበረ ዝተመንዎ ናይ ቀደም ከምኡ ገይሩ ይኸይድ ኣሎ ማለት እዩ እዚ ከመይ ኢሉ ይመፅኡ ብመስርሕ ይኣክል ድማ ልክዕ እቲ ዝገጠሞ ነገራት ብመስርሕ እዩ ደኣ ዝበፅሖ ናብቲ ዝደልዮ ደረጃ ካብቲ ዝተዓነቀፈሉ ደረጃ እምበር ስኺሉ መፅኢሉ ሕጂ ሪኢኹሞም ከዓ ሕጂ ከምዚ ገይሮም ሕጂ ድማ ክሶ ከምዚ ኮይኑ ሕጂ ድማ የለውን ሞይቶም ወላ ሓንቲ እኮ ገለ የብሎምን ይብሉ ገሊኦም ንፁሃት እዮም ብጣዕሚ ንፁሃት ገንዘቦምን ነብሶምን ኩሉ ነገር ደጥፉ ግን ኣስፊሖም ነቲ ነገር ኣይርእይዎን ኣዕሚቆም ነቲ ነገር ኣይርእይዎን ሕጂ እቲ ተወፋይነት እቲ ላዕልን ታሕትን እቲ ገንዘብካ ምጥፋእ እቲ ከይደቀስካ ምሕዳር እንድሕሪ ሰፊሕ ዕምቆት ናይ ሓሳባት ናይ ተቃልሲ ዘይብሉ ኮይኑ ኮንሰርት እንድሕር ዘይብሉ ኮይኑ ክሳራ እዩ ምክንያቱ ሎሚ ንስእለ ክፀርፍ ክውዕለ ዳሕራይ ንምክኤል ዳሕራይ ነቲ ሓደ ክፀርፍ ክውዕለ ንሶም ከዓ ሪኣክሽን ከዓ ናቶም ክወስዱ እዮም ኮለል ትብል ማለት እዩ ስለዚ ኣብዚ ደንበ ተቃውሞ ዝኸይ ዘሎ እንደገና ማለት ንህግደፍ ጥራሕ ክንፀርፍ ኣይኮንና ንዓና ንነብስና ድማ ከኣበይ ኣለና ክንርኢ ኣለና ማለት እዩ ልክዕ እቲ ፕሮሰስ ናይ ብልሽት ኣብ ንዓና ከበላሹ ዝገብሮ ዘሎ ህግደፍ ንሕና ከዓ ነብስና ከነበላሹ ንገብሮ ዘለና ሰጊርናዮ ክንሓልፍ የብልናን ኣብዚ እንታይ ኣድሊ ግሉፅነት ትራንስፓረንሲ ማለት እዩ እዚ ትራንስፓረንሲ ሕጂ ኣብ ኩሉ ዝሰርሕ ሕጂ እንታይ የብሉ ኣብታ ፓንደሚክ እንዶ ንመለስ እንታይ ድያ
يعبطوا سلازخونو قاليهم مراحتي قاليهم هاجرات نتحققات نتقصرتات نتصقمات اب عدم زورده يعبطوا سلازخونو انت يخون مالتي تتخكلنا تخكل دخونه انت بهالقصر سلازي يمصو سبب يمص حمام دغنا ابتز دلخايو سكيجول زغبركايو ورحات وي عمتات كودا ايكلن مالتي مناتو تعبيت الصلح ነገር ስለዘሎ ንሕና አንባሪ አክልካ እንታይ ይገብር ደሎ ልክዕነተን ዝረኸበን ሽግራት ከም ደለወን ቅድሚ ሕጂውን እንደርቱ ዝክሩኹንኩም ኮማ ዓይነት አተን ቢሄልኩም ነረ ዝኾነ ይኹን ሽግር ስቁልኩም ሒስኩም መስቃይ ትበሉ ወይ ከዓ ምስካላ አይርስኩም ጥራይ ተዘራረብሩ ገለይ ትገብሩ ትሽክም አቢልኩም ናብታ ባይተኹም ተምጽዋ ድሓር ናብታ ባይተኹም ተምጽኹ አምሰምሳኹማ ባይታኹም ይመዝና በሓባር ሽዑ ትምኩቱላ ማለት እዩ بقلص دما نتزبدلكم دلو سب اناليتيكالي طوع تبلو تحساباتو مالتي نابنت نابتا زحاتت كان خمس اتا ጉዳይ فاميلي تريتبل مالتي نزي اكچوالي انتايله تحتي انتايل بحال زي ساب توبيك نوسار استي اوصيلو زلخو انيدبل مشروم سيلو እዚ ገጢምና ዘሎ ማለሲ ዘይብላ ማሽሩም ቃንጥሻ ኣብ ሃገርና በዘልማድ ቃንጥሻ ዓሶን ብሎሎ ዘይንበልዖ ማለት እዩ ቃንጥሻና ዝበሃል ካሎ ንበልዖ ማለት እዩ እቲ ቃንጥሻና ከም መርዓት ጽቡቕ ይዝበቅሉ ኣብ ጊላ ኣብ ደረት ገለም ዝበቅሉ ግን ንሕና ዘይ ማዕበልና ስለዝኾና ከም ሕርሻ ይነጥወን ኢና ኣብ ዝምዕቡል ሃገር ግን ኣብ ሱፐርማርኬት ክትረኽቦ ትኽእሉ ኢኹም ከም ሕርሻውን ስለዝጥቀምሉ ማለት እዩ ስለ ተማሂሮም ዝበጽዕዎ ማለት እዩ يرابحوا مالتي افارم مالتي نحنا ግን ናይ በረኻ ክስታይ ጥራይ ኮይኑ ኣብቲ ዝወጻሉ ሰዓታት በርቅ በርቅ ኣሎ የምድብሉ ቦታትና ሕጂ ቃንጥሻ ወፂ ገለብሉ ኣብ ጉላ ኣብ ደረት ኣብ ገለ ጽርሖም ነቲ ቃንጥሻ ዓሶ ኩርዑም ኢሉ ዝድርበ ኣይ ልዕልዎንዮም ነቲ ቃንጥሻና ዝበሃል ግን መርዓት ዘለዎ ንዑ ይወስድዎ እሱ ጽቡቕ ይሽዑ ሰሪዕካ ይብላዕ ማለት እዩ ሰብዕ ሰሪዕካ ይብላዕ ማለት እዩ እምበኣር ነዛ ኣነምጽየ ዘለኹ ንምንታይ ኢለ ዝብላዕ ዘረባን ዘይብላዕ ዘረባን ዘረባ أبلعتو مسار كأبلعتو يقولوا أبوتاتنا حجتاناتنا أرستي لعتاون زي لعتاون بخلاء زراربا relevant and irrelevant إلنا أقميتنا هذا ترستي نسيو مالتي مبعار حجي نحنا نريو لنا نزينا قرز خنم سو خلنا إذا أنا family tree انت أنا بقى خنوتوا أخوينا انتهيات تقولنا هذا الله ساماتي انتهي مالتي family tree بكونسبت برر على درجة بأمر درجاسي انتهي مالتي حارقر تولدي ناتكا سراور تولدي كابي مسيخا كسعبي مسيح كاللغا كما يقولوا خلصلي وزا ترفه كتب الكاللغاسي انتهي بس هاقر زمدنوسي انتهي هاقر كانتهيتي بأمر درجة كتب مغلغا كما يلي هاقر مسيحو معاشي مسيحو تولدي يقدمو حارق تولدي يقدمو ولا هاقر يقدمو الكاز خطري ولا كاماتي لازم قدم تختل الحرال اللي واحد نجر نناتو أررادانا قلال سانكا كله ولا مالتي مخنياتو انت را ودسب قدم يسفتيرو مالتي ودم حرفتيرو ودسب مسيو بالتفعل عليه مدرخات نام عبل أزمصل وان الستيجز اوف ديفلوبمنت عجي كالا ارستو خوينو مالتي نو ويح جزي مجلس زوسل ስለዝኾነ ሃገር ግን ማዓስ ከም ተቀልቀለን ሁላትና ቀልጢፍና ክንርድኦ ስለንኽእል ነዚ ሰምዕ ዘሎ ህዝብ እንቀልጢፍ ክርድኦ ስለዝኽእል ሃገር ዝመጻሉ ምኽንያት ናትና ብፍላይ ክንኣቱ ናብቲ ካልእ ክንገድፎ እቲ ክላሲካል ዝበሃል ከም ናይ በዓል ኤውሮጳ እቲ ካልእ እውን ኣብ ኢስተርን ዩሮፕ ዝነበረ ውግእ ክመጾም ከሎ ተሓባቢሮም ዝገጥሙሞ دحر بحبار كوينا من بهاجر زخونو دحراي كا كونتات كال مصيوم سبليت زغبرو ساعه من صال زبرو وذا ترفسو مالتيو ناتنا غن ناتنا خنتوكر كميلنا انا تسريحنا انا من يسريحنا اذا حجي كلاتنا ابقر ناي قربا تاريخ ስለዝኾነ ክጠፋና ይክእልኒ ማለት እዩ ብዙሕ ግዜ ዝዝረብን ኣብ መጽሓፍ ዝርከብ ስለዝኾነ ንሕና ድማ ብገዛእቲ ሓይልታት ኤውሮጳውያን ዝተገዛእና ስለዝኾና ባዕልና ዘስፈናዮ ክዳን ናይ ሃገር ኣይኮነን ደሎ ካልኦት ዝሰርሕዎ ክዳን ዝሰርሑና ክዳን ኢና ተኸዲድና ኤርትራ ተባሂልና ሱዳን ተባሂልና ካልኦት ከምኡ ዝተረፈ ኩሎም ከምኡ ተባሂለን ከከምቲ እሶም ዝሰፈይዎ ስፈ ማለት እዩ እሶም ዝገብርዎ ዶብ እሶም ዝሓንፀፅዎ ይደሎ ማለት እዩ ሕጂ ከም ድላዮም እዮም ሓዊሶምና እዚኦም ከምዚኦም ዘረበኦም ከምዚ ዝመሰለ እሞ ስለዚኦም ንበይኖም ክኾኑ ኣለዎም ኣይኮኑን ኢሎምና ንኹላትና ከምዚ ገረም ዕንጥር ሰበሉና ሓደ ዳሕራይ
50 ዓመት ن60 ዓመት ن100 ዓመት 300 200 ዓመት ምስ ገዝኡና ሓደ ሳይኮሎጂካል ሜክ አፕ ከነዋህለልክ ኢልና ማለት እዩ ስለዚ ሓንሳ أتي له غريتا يغريتا مو مسكالوت تراخبي سو هو already هو سلازي هو غسل له طواري صلى نحن اوكي دحن متاو ساعه سبات يوم زارو بزلو شجر له وندي سلازي سمعان سمع له خد حكي سمع له خد سله وصبوت مع الله 100 كيره سلطنا خيانه قصل صبا الله دعنا نبا يدولوا نعردله هو بوي سلازي نحنا باتهم تسرحنا اينا حج انتي كهلونا يو مسكلكل بله ناي تولدي حرقي بوغايو سب ود سب حرقيو كم حرقيو إلو ما بوتاتنا زمسلو انتاي مالتيو زتتحازي كمزي سكعت كومي تتحازي نغري نتوركين يو كمزي تلاقي بزخيد كمزي قنططفه كمزي تخاتبلو كوم سلازخونه تتحايز سلازخيد ود سب حرقيو يبحال مالتي لذي تولدخا ابدخونه يكون كزرغح يخيل مالتي كابدخونه يكون كبل يخيل ግን ነናቱ አብነናቱ ደረጃ ማዕባለና ወድ ሰብካኒ ፍሊድ በለ ጠባያት አሉ ናብነት አምናትና እንድሕር መጽና ወላ ሙሉ ዓለሙን ኮቢዩ ግን በዚያዳ ናትና ምን ትخرዳና ክንጥቀመሉ አብ ግዜ መስፍንነት ቅድም ንዕና ሀገር መኻና ቅድም ጥልያን መምጹ እንድሕሪናዮ ወላ ወንድሕራውን የንጻባርቅ ነር ወላ ጥልያን መስመጸውን ወላ ሕጅውን ስምዒታት አይከደን ክንብል ንኽእሊና እንታይና ንገብር ንዓና ዝመስሉ ሰባት ንርኢ ጥራይ ማለት እዩ ካብዚኦም ጥራይ ኻኽት ምርዑ ደለካ ሰለክቲቭሊ አቦታትካን አዴታትካን ከም ገብሩ ማለት እዩ ካብዞም ዓዲ ክስተኽን ከይድ እንድሕር ዋ ኢሎም መጽናዕቲ ይወስድሉ ካበይ ድመጽኦም ከመይ ዳኣመሰሉ እዮም ጨዋታት ድዮም ወላ እንታይኦም ገለመለ ኢሎም ብዙሕ ነገር ሓስብሉ በቲ እናቶም አናይት ግዜት ማለት እዩ ስለዚ ዘይምርዓዎ ሰቡን አሎ ዘይቅርቦ ደይደሉ ካብኦም ንላዕሊ ጥበበኛ ከሎ ካብኦም ንላዕሊ ክኢላን ፈላጥን ከሎ በቲ ናቶም አራዳዳ ሓንጎል አመዛዝና ናይ ዓሌትነት እንታይ ይገብሩ ማለት እዩ አትናቶም ጥራይ ይሕፀሩ ማለት እዩ ቀሊል መረዳእታ ነቲ ጥበበኛ ሰብ በመሓርኛ ንኣብነት ጠይብ አዋቂ ማለት እዩ ፈላጥ ማለት እዩ ንሕና ፀቢብ ግን ከም ሸይጣን ከም ሓደ ገለዛ አስረካ ገለዛ ገብረካ ጌርና ኢና ንርድኦ ማለት እዩ ከምዮም ዝርድኦ ቦታትና ነይሩ ነዞም ኩሎም ወርቂ ዝሰርሑ ነዞም ኩሎም ክንደይ ነገራት ናይ ንግድታት አቁሑት ዝሰርሑ ነቲ ቁሑቶም ገዚኦም ክትጥቀምሉ ይደልዩ ማለት እዩ ነቶም ሰባት ግን ይጸልእዎ ሕጂ እንታይ ማለት እዩ ፊዳል ዝኾነ አረዳድኣ ናይ መስፍናዊ ዝኾነ ባህሊ ዝነበረ ብትእዋንቲ አረዳድኣ እቲ ክብርኽ ድበለ መስፍናዊ ድማ ንባዕሉ ካውን ናብኡን ናቱ ደርቢ ክሕሉ ምእንቲ ካብ ዓድና ካብ ሃገርና ከይዱ ወላ ብጎንደር ከይዱ ወላ መቐለ ከይዱ ትግራይ ከይዱ ከምኡ ዝኣመሰለ መስፍን ካብኡ ክምርዖ ድደሊ ማለት እዩ ስለዚ መሳፍንቲ ዞም ናይ ሃገርና ናይ ኤርትራ እንድሕሪኢኹሞም ቶም መሳፍንቲ ነበሩ እዚ ዓይነት ባህሪ ኣለዎ ሶም ራእስታት ኣብ ዓረዛ ዝርከቡ ኣብ ዓዲ ኋላታት ዝርከቡ ኣብ ፀዓት ዘጋ ዝርከቡ ወላ እውን ኣብ ኮሎግዛይ ዝርከቡ እንድሕሪልዮም ገለገለ ነገራት ከምኡ ደርቦም ክሕሉ ዝገብርዎ ነገራት ኣሎ ማለት እዩ እዚ ሕጂ ናይ ትውልዲ ሓረግ ሞንቂስካ ክትድርብዮ ይትኽእል ኒኻ ደረት የብሉን ዶብ የብሉን ትውልዲ ከም ሃገር ዶብ የብሉን ሃገር ግን ዶብ ኣለዎ ድመፀሉ ሰዓታት ከዓ ግዝያት ከዓ ኣሎ ማለት እዩ ከም ንኣብነትናትና ከምዚ ክብሎ ፀናዕኩ መፅኡ ማለት እዩ ሕጂ ኣብዚ ንሕና ንቃልሶ ዘለና ግዜ ቋንቋና እንታይ እዩ ብዛዕባ ትውልዲ ይኮነን ሓወይ ሓብተይ ክብለና ከሎ ሓደ ወሓብተይ ኢኺ ወሓወይ ኢኻ ሰዋት እንታይ ምሓብ ኣነ ዝዛረበኒ ዘሎ ብዛዕባ ሃገር እዩ ምር ንስኻ ሓወይ ምዃንካ እንደ ምዃንካን ፀፊእኒ ይኮነን ኣብ መንጎ ራማን ደሎን ኣብ መንጎ ዞም ኣብቲ ገምገም መረብ ደለው በዓል ኣብቲ ዓዲ ከተዮ ደሎ ኩሉ ዓድታት እንታይ ክትገብሩ የለን ኣይራኸብን እዩ ትውልዲ ኣብ መንጎ ፀረናን ጉርስርናን ዘሎ ኣብ መንጎ ሽመጃና ዘሎ ዛላምበሳ ሓንቲ ገዛ ዲያ ክልተ ገዛ እኮ እያ ዘላትና ካብታ ዛላምበሳ ስለዚ እዚ ህዝቢ እዚ ሓደ ዓይነት ህዝቢ እዩ ክራኸብ ክወላለድ ናይ ግድን እዩ
كم يتقبر نيرو قدم كقدم هاجر مخانو دمان هاجر مخانو يردونيو نابلام كاز عرفتو إخات خيد قالوا عدتات أبلامهم ده عرفتو عد زقبرون له مالتي أبت سعر زرخبلو أبت خبتهم زمشتئن أوتات يوم دخلوا نيرم تقدم زلان سبع ساقم قال ما لازم بهذا انتهي أبت تتعامو لحدر أبت خبتو مغناتو شعو كان البل علو تعيد بهذا يبلون كان فابريكا يبلون كان حرشاون ولا ببعرا حارس كان مسحبن أي بصحون أبتو أنتي كبتي تحسو خبتين مالتي نزين حيزو يزخيد مالتي ስለዚህ ሃገር ድበሃል ነገር የብሉን ሃገሩ ዓዱ ድሓድረሉ ድውዕለሉ ኣብቲ ሳዕሪ ዝረኽበሉ ናይ ከብቱ ማለት እዚ ማለት ሃገር ምስ መፀግ እንታይ ይኸውናል ማለት እዩ ቀዋምነት ኣብ ሓደ ቦታ ኮፍ ትብል ማለት እዩ ኣብ ሓደ ቦታ ሓደ ሰብኣይ ምስ ደቁ ክመጽእ ከሎ እንታይ ክገብር ማለት እዩ ርያ ቢሉ ዚኣ ለዘን ከብተይ እውን ጽብቕቲ ቦታ ብራኽካ እያ محلو خات خننيا قليلو نعو زدلي رقاحيتات مبزحتو عدتاتنا ايرترا حجن حري خمو بفلاي ما لسه مبزحتو خبير برخ دبل بوتا ام دقمتو سلامنتاي ابتو وانتي ጫካይን يرس مريت بمولو ጫካይን ولا بعل انا كمان اركبنا له نزي عدنا قلمرتات بقى خدكيد نوينخا قالن ستيت بفلاي تفرح مالتي سلامنتاي كل عينة انسسا كساب انبسا خيترفه كساب زغون نبر خيترفه زبئي قلملمو زيوم بقى بلغت كايوم مالتي سلازي قدنت انتاي غبرو توما بطات برخد بلا عدي يمرصو مالتي شعو ولا يدكمم ما يربح ورد خلو نحريكم مجي بتماين يو والله نزحان تعترو تشكيمن اديتات دديبو عقبت ازغبها لا يكعلن مريت دحراي اندا تقيره مسكدغن اتعدتاتون እንዳወረደ ናብ ጎልጎል ምቹ እንዳሆነ ይخيድ ማለት ነው ናብቱ ዋና ነገር ክመጽእ ግን ብዙሓት ሰባት አለው ብዝማንዚ አና አይ ዶንት ላይክ እሰምዕ እፈልጥ በአልመኒየም ድዛረቡ በአልመኒየም በወለዶ خዛረቡ ድዕሉ ሓወይ እንዲኻ ሓፍተይ እንዲኻ ወዲ ክሶ ትፈልጦ ዶ ካባኹም ተመርዒና ኮይና ገለዶ ዝብሉ አው ድዕሉ ምሁራት ዋ ትምህርቲ ደለዎም ዳአክል ድመስል ትምህርቲ ዘለዎም አካላት ኣብዚ ጋዕገል ጠምዝ ዝውዕሉ ኣለው ገሊኦም ሓሪቆም ካኒ أنا تعرف التكا أبيد نبرك أخا أنا عدي فلوس عودي فلوس كندز ولا ده تصبيه كم زز جبريل لهم كأني هالو يبلغاتهم كالوس كمالتي زد ما كالش جري مالتي كالش جري ما سلام انتاي نتي كونسبتنا ولدهم نتي كونسبتنا هاجرن سلا نغرتيو في التقابلهم فلتوس لزي كأنهم نتي كم جرد ما صام دول حوين دخلوا لهم دول هو حوي منتايو صبوق رجوده كحوي كونكا أنا ده زاربن دول لجن بزعل هاجري أبزانا هاجري زهقت من أرتب الكونكاجن بتينا يحرك تولد دجري هاجري دمسس كي مسلكه زي مرسو وراون روحو كي كان يقربا أولا لدان ترى أبي إرتراز زتولد خوينو ويقولنا أبي إرترا نقول عمتات زجبرد أركوينو أبي إرترا تقاديلو أبي إرترا توليدو ودا جزا وتخا ود دخنا يخون نجار نيرو نيرترا قالس تطو يلوخ بقى له ولا تجراوا يخون ولا محرا يخون ولا أورومو يخون ولا دخنا يخون طليان يخون ولا قال يخون أبزي شجر علنا مالتي نتي فاميلي تري مستهاجرنا دبلق لق أصلا نبلو كل التشجر علنا هذا شجرنا أنت عيو التي أتحتي دلو هوتهم جنزوب ندخل المورع ديتنا معلتن كتسأل الوعل عديت أفئة هاجريت أفئة أنا إرتراو النابل خستاك بالوعل أما نقول تاي قبر له يحوش له أنا ودي خستا أنا خندز ولا ديت قصر خندز قبر كويلو أبشجري عتو مالتي إذا حجي تعيو زي ممهارن زي من كحني بعد إزي انتعي مالتيو إتي إناد بالمشروم استمروا زي بالعزربة كلتيو زي بالعزربة اتحادة بحونات هاجر كتفل درلي اتحادة دما بحونات أنصرتيرو أبكال علامات دعتو أبتمكحت دعتو أنا ودغست أنا دبل لذي إذا خلتيو شجر زين بعد نزي أكل كل جزء مسي أكل كان الزامو دلنا نزي أكل قعزو حزبه ومن كسقاس انتهي قبر له يرمسله يعنكفله كي تردو هاني عبيد الله يأكل مويتيو أب مبال كي ترفع بسح كي تمهارك كي فلتك كي نقحك نزي كونسبت كي فلتك تسيكا تسع دك مويتك تسع كم مخانو كردع كاي كلني كم بانديميك نقولوا نبر
كم زب قال سمسرحناتنا تاريخون زقطمنا كندي غزي تسعرنا كندي غزي خسعرنا حجي دما دخمتنا خنللي تعانكفنا خمدلنا خنللي زدلينا دلو كنلل خلنا كن بتمر حساب درجه بمردة أنا كونسبت درجة سلسلة زانا هاجرن زانا ود هاجرن ناي تولدن تبهال دلا بتوم مهارات أنت تتنقوا يعيش بتوم مهارات ممهارو نزي خمسة أنا زبلو زلوا حجي فلا اليوم فتيقهم انتهى مالتكم مهانو نعدهم كأني كخرعلو نولدهم كخرعلو اللون أنا قلت عم الزرابي دفتو كلكم تسمعوا لهم أتوم تجارو إلهم زلاقس لكم أكلات تجارو يخم السخمة عدهم هيكونن إلهم زلاقس لكم أبي زنبر كا عدين بر بقولهم جن أسرار حكم كا إرتراو خونال يمان سجام زي بالله بولدهم كا أتجزيكم إندجنا أب حلخلخ تأتو سبات تكونوا يبلكم انكفات نايتي أكل كتكونوا يبلكم أبتها جراون نتكم أنا إرتراوي إيه أنت اللي كاسخة توا خانسخة أنا كو أبزك تقالش كل عدو تولد كل عدو 100 عام 300 عام 300 عام زنوبر كله كويس إرازي انتوا يا أخا أبكل 3 عامات كوا ناشناليتي تحت الدلها بزلها عدو خنكاس نعي كم زغت بلني من يخانسخة أنا كو 5 جرزة مع بالكو عدي كرم حجة تزاربية بفلايتهم تجارو كاب تباهيلهم بتسوقعوا بتحرق نوحاتون حسراتهم بزي قدس قديفنا نعو أب هاجر إيرترا زبركتو وتجارو قليل ديو كم تباهيلهم ما يقولوا أنا ودعي تخبروا اللوم كم أنا ودعي 10 ولد يسبسب ده 10 شعات ولد يسبسب ده زبلوا نساتهم كعني أنا كوز زمع بالكي إذا كله فابريكات بيتسفتات دلو ولا جلد دلو ولا آرت كفلو موسيقى دلو كله ماتا دلو روكيت دلو جلمل دلو إذا كله سبورت إذا كله ختمة السعادة خندها مع بيلك يا خان ودعز وستبل إذا نعي أصدقوا 100% بصحن عد كوي سلازي نتزلنا شجر نترجم هاجر نتنتولدن أبقمة تأتينا تردينا نفتحيه زبل تشبتح يزوم داخل مصلوا منبر محن قال تراك خوني يقول أنا كحوها كسوها كابكسات ولد أنا خندي يخون مخبل سمعيهم ها الساعة كحوها خا ود من شمك خا ود عد قراتي خاوي وعد قلي خا ساكو وكسوكو قال كساها من شمك تمرعي وايو نعيكا ود حتى يسود وإذا ترفع هتوقطو مهر تباهلك ديجري تشكيمك نزع يبلع عيستين دي بالماشرومز which means in other words this subtopic يو اتقن topic نقاط irrelevant زبلي irrelevant زخونه نزع حجز الدينا دلو قداي زي سماما سلازي مهور كونكا اندحر دقاقيم كايون از نجرزي بعد نحنا معيخ نقبرينا كنبلا لنا مالتي ياكل ميحيخ قبر لنا بار اندحر كم زغير كاتعناقت كونكا اندحر نهاجرن تولدن فلالي خديت تصمتو كونكا نحنا ميحنا خنا زوترينا ولا خلت نترف ولا سلسته نترف ولا 10 نترف كم زخ نقبرينا اتهم ترديقوم ابز غدايزي بخمس درجه مزينوم ساينتيفيك اناليسيس يبوم دمصو دك هاجر كيرترا اتهم نيرترا هاجرنت زعاناقو فقد ኤርትራው انا يكون كل هاجر كلهم አለው ወይ بزيد ለተዝቢ ኤርትራ ምስካለ ከተአሳስሮ አይከብሉን ነው ኢትዮጵያ አብናትና ጥራይ ክንዛረብ ኤርትራ ሓደ ክንከለሉ ንኽእል ነገራት ግን መሊዩሎ ብፍቃድናን በባይቶናን ዝውስኖ ትሬድ ሪሌሽንስ በመግባር ይወድሰብ ሓደ እንዳኾነ ዝኸይድ ዩሮፒያን ዩኒየን ንሱ ይዝመረና ታይዲድ መረና ዩሮፒያን ዩኒየን ንሱ ኮ ይድመረና እናቶም ዓዱ ኮ ይደሎም ናይ ትውልዶም እንድሕር ቆፂርኩም ምምካኒ እዚ ክትብሎ ዘይትኽእል ምትእሳር ይዘለዎ አርያንሲ كسب عاد انجليزي زخلو بصب كاب جرمن زخلو نغراسي تاساسر ديكونن بزبا اسوساتم بيني خاتوليد كا خابي خامتيخا انت خمزل دبهال صعدا سمعكم تفلطوا ابز معبل العالم زمصانا كسع كندي دحوراتكم مخنا حجي ولا ابز عد سلطنات مسينا ولا ابز معبلها عدتات مسينا سي بانا ود خصو زوددني لا فاميلي تري نزالب سبات
كم ودما تم كالوس كعمصنا دلو ودما حويخا إذا حويخات بالكونسبت كتهرم الله وحويخا جن هاجر يرزارب زعل هاجر يرزارب له يا نباشا مسألة التحيزكا نابنت بزحنت حجينا زي بايتو ياكل ولا كابتا حدا كم دخام زنقفلو بزحنت دي مرقات مسو زتعساسرون بانصارها كم اغلالي دهونه ويكا كم تاي سيكتوريان سنتيمنت دهونه بلا ازيتات كمي كنمحدرو يغبانا تبل بزحنت حدا ناي بزحنت كالايكا تي سيكتوريان سنتيمنت زلو اقراربا ويا قلالسا وي اغلالي دهونه قلالساسي كمي very good هو نسلو حجي نسو عمنتاي كوتوي reflashing all sentiments reflashing انتاي reflashing نالبات توما تكنيكال كستايد اب تكنولوجي كستايد بالكم زياده خرب داكم غير هون عملنا سوفت وير نابنت حاده تشارجر كون وي غلخون بروجرام كتغبرو خلها وي ريبروجرام كتغبرو خلها نتزنبره الجوريزم كيكيركا كمزلو انت دا ريبروجرام جيركايو انت حتقبر دلها مالتي قال باكس نيرو مخون هولمو كمزن انا حسبون بلو محساب عينتو نسيو تاع الجوريزم ግን قال ነገር ساعات قال باكس كيهلو ويلكا እንደገና የሴም አልጎሪዝምስ ሪፕሮግራም ትገብሮ ማለት እዩ ሕጂ እዚ ለውጥ አይገበር ካሉን ማለት እዩ እዚ ሴክታሪያንስ ዘለው ድማ ዚአቶም ዞም ሴክታሪያንስ በዓልየት ዘብሉ ብገለመለ ዝዛረቡ ወይ ጉጅልጅል አብሎም ናቶም ዓዝ መስል ክሊክ አንሲዮም አኻኺቦም بخمس درجة حقالو شو زليو زياتهم تايم حجي they are reflashing all sentiments the same good I am زقبل زلو زنبرة زي ربح مسفنا وتحسطو أو يوم لملوش زلو مالي نحنا قال سنع رميسو وضع السرعات مبا ناب كابيتاليزم كناتو ناب فابريكات كناتو تمرتات كنا معبد زرقحنا كله انستيشنز كله بهاجرنا كنا معراري مونت هاجراو تحسطنا حلاف زلاف كاين غورو فيچوتات كيهلو حاده زدرجه سنخون ازي تعرقي مالت تعرقي كن حجوني لكم نري ناشنال ريكونسيليشن زبحال نسيو نتي ايكونوميك نتي اديوكيشنال تاعتهم كلهم تكالات ناي معبالي اب كلهم لباص حاجه خمزي غير كانت حزبين دور ام عراري خايو اتي كونتراديكشن حجي ناصبه بخيل اب عديد اب غله اب متحت اب كبسا اسلاماي استعناي تايد ويدس حبس قدس زري ازلنا كله ازي يغحات مالتي شو ناي اتناتكا زمدناتات ولا هيمانوتات امنتات قدرات ناتكا ناي بعل خ ناي ولقخا ጉዳይ ኮይኑ እቲ ሃገራዊ ጉዳይ ግን ብቁጠባዊ ደረጃ በትምህርትን በገለም ተራብ ሕክምና ልክም ዝጅምሪውና ዝምዑላት ሃገር ከምዚ ልዕሪሉ ተማዕራሪው ዕርቅ መጻአሎ ማለት the question ሕጂ ይغير እትሕቶ ይغير ክንዲ መታሐት ከበሳስ ለማይክ ስታናይ ትሪው ወለኹም ዝደም በተቃወመን ሕጂ አስላምና ክስታና በሓደ xbirna ገለመለ ገለ ይድበስሑ ነቲ ብዙሕነት ከዓ ከምስሎ ዘለኻ እንድሕር አኼባ ገይሮም ፍርቆም አስላም ፍርቆም ክርስቲያን ፍርቆም ገለ ማለሲ ኮታት ተዓድና ዘሎ እንድሕር ተአኻኺቡሲ ሃገራዊ ዕርቂ ከም ዝገበሩ ገይሩ ይስምዑ ኖ ቃልሲኹም ኮሙ የለን ኣብ ቃልሲ ኣብ ማዕራሪኻ ምፂኻ ካብዚኦም ክንዲዚ ካብዚኦም ክንዲዚ ገለልካ ምፂኻ ኣይኮንካን ትቃለስ ኣብ ቃልሲ ዝተበገሰ እዩ ዝኸይድ ተደይ ኮይኑ ሪፍላሽንግ all sentiments ማለት እዩ ዝተበገሰ ግን ዝኾነ ኸውን ይኽእል ከምቲ ታሪኹን የድልየና ኣይንብሎና እውን ክነብር ደይኮነሲ ክንመሃረሉ እንዲሁ ቃልስና እውን እንድሕሪና ሕጂ ብደቂ ባርካ እዩ ተጀሚሩ ሕጂ ደቂ ባርካ ስለዚ ጀመሩ ወልካ ኣይትፍንፍኖን ኢኻ ደይ ሓደ ሃይማኖት ሓደ ዓይነት እዮም ጀሚሮሞ ኢልካ ክሳይ ትብልን ኢኻ ጥራሕ ንስኻ ኢኻ ጆይን ትገብሮ ማለት እዩ ይኣክል ከዓ the same situation እዩ ዝሕልፎ ደሎ ማለት እዩ ደቂ ዝኾነ ክጅምርዎ ይኽእሉ እዮም ولا حدا سب كجمره خليخه دك ود زخونه ቦታ ነዚ ሰብዚ ንዑዝ ርድኦ ሰባትን ናቱ ዓይነት ከምጽእ ኸይል እቲ ንሱ ሒዝዎ ዘሎ ኮንሰፕት ግን
ዝኣኻኽበካ ድዩ ኣያኻኽበካን እዩ ሃገራዊ ድዩ ሃገራዊ ዲሞክራሲያዊ ድዩ ኣይኮነን እዩ ትሕቶ ደሎ ማለት እዩ እዚ ሓሊፍኩሞ ይኹም ቅድሚ ሕጂ ካብዚኦም በዚሖም ካብዚኦም ሒዶም ዝበሃል ነገራት እዩ ማለት እዩ እቲ ዳይቨርሲቲ እሱ ኣይኮነ በዚ ኮነ ዝዕቀን እቲ ዩኒቲ ኤንድ ዳይቨርሲቲ በዚ ኮነ ዝዕቀን ንኣብነት ኣብዚ ሕጂ ዩኒቲ የድልየና ኣሎ ዩኒቲ ክንብል ከለና ሕጂ ብደረጃ ክንደይ እስላም ኣለዉ ክንደይ ክርስቲያን ኣለዉ ክንደይ መታሕታውያን ኣለዉ ክንደይ ከበሳውያን ኣለዉ እንድሕር ኮይንኩም ትፅበዩ ዘለኹም ኣይመፅእን ኢኹም ገሊኦም ዝያዳ ገሊኦም ውሑዳት ገሊኦም ኣዝዮም ውሑዳት ገሊኦም ከዓ ኣዝዮም ብዙሓት ክኾኑ እዮም ማለት እዩ ናይ ሶውራና እውን ክጅመር ከሎ ካልኦት ብዙሓት ነይሮም ክውዳእ ከሎ እንድሕሪ ስታቲስቲካሊ ርኢናዮ ከዓኒ ካልእ መልክዕ ሒዙ ክፀንሓና እዩ ማለት እዩ ካልእ ናይ ብዙሕነት ብጣዕሚ ሰንሲቲቭ ዝኾነት ጉዳይ እዚኣ ኣብ ፀርፍን ኣብ ገለን ከተእትዋ ዘለካ እዚኦም ተቃሊሶም እዚኦም ኣይተቃለሱን ኢልካ ከማን ከተእትዋ የብልካ ዝኸድዕ ኣብ ኩሉ ኣሎ ንፉዕ ዝዕውተካ ድማ ኣብ ኩሉ ኣሎ ዓቐናዊ ፋክተር ኣይኮነን እቲ ረቑሒ ዓይነታዊ ፋክተር እቲ ዓይነታዊ ረቑሒ እዩ እቲ ወሳኒ ግደ ዝፃወት ማለት እዩ ሕጂ ካብ ዝኾነ ይኹን እንተደኣ ወሳኒ ተዳ ኣብዮም ዋላ ሓንቲ ኣውራጃ ኣብያ ንበላ ማለት ሲ ኳንቲቴቲቭሊ ኣየምፅእትን ክንደተን ካልኦት ኣውራጃታት ኣየምፅእትን ንበላ ኣብኣ ዝርከቡ ኣካላት ግን ሓያላት ኣካላት ክትረክብ እንድሕር ክኢልካ ቡርቱዓት ፅኑዓት ኣብ ዝኾነ ይኹን መድረክ ነቕደ ይብሉ እንድሕር ክትረክብ ክኢልካ ካልእ እንታይ ትደሊ ዕውር እንታይ ትደሊ ምርኣይ ክትርኢ ኢኻ ትደሊ ማለት እዩ ስለዚ ክትርኢ ዘኽእለካ ኣካል እንድሕር ረኺብካ ኣብ ሓደ ቦታ ስለዚ ብኡ ተመስገን ኢልካ ካልኦት ከዓ ተኣኻኽብ ማለት እዩ ቁፅሪ ዘይብሎም ጅምላታት ኣምፂኻ ኸ እንድሕር ክርእዩ ደይክእሉ ነቲ ኮንሰፕት ደይፈልጥዎ ነቲ ኣእምር ደይርድኦም ብቁጥዕን ብኻልእን ጥራሕ ብምፅፃርን ጥራሕ ብናሮ ናሽናሊዝም ብፀቢብ ሃገርነት ከይተረድኦም እውን ህግደፍ ክድግፉ ዝኽእሉሉ መንገዲ ክፍጠር ስለ ዝኽእል ግዜኦም እውን ዌስት ኦፍ ታይም ስለ ዘባኽኑ ምስ ዘድልን ዘየድልን ክትዓት ረለቫንትን ኢረለቫንትን ነገር ስለዘይ ኣብ ግምት ስለ ዘይእትዉ ንሓደ ዘየድልዮም ነገር ዳርጋ 6 ወርሒ ዝዛረብሉ ሰባት ክትረክብ ትኽእል ኢኻ ንፁሃት ዋላ ከለዉ እንዳኸሰሩ ከለዉ እንዳደኸሙ ከለዉ ሕጂ እዚኣቶም ስለምንታይ እዮም ከምዚ ዝገብሩ ዘለዉ እንድሕር ኢልና ከነምፅኣሉ ኣለና እቲ ምክንያቱ ንበይኖም ስለ ዝሰርሑ እዩ ክትሰርሕ ከለኻ መሳርሕቲ ክህልውካ ኣለዎም መዓልቲ ክህልውካ ኣለዎም መኸርቲ ክህልውካ ኣለዎም ቦርድ ኦፍ ዳይሬክተርስ ዝድለ ንምንታይ እቲ ዕላምኦም እሞ ነቐምጦ ብወገኑ ንዝኾነ ይኹነ ኣካል ብደይ ቦርድ ኦፍ ዳይሬክተርስ ክሰርሕ ብደይ ኣማኻሪ ክሰርሕ ዝኾነ ፕሬሲደንት ናይ ዓለም ረኣይዎ እቲ ዝዛረቦ እቲ ስፒች ዝዛረቦ ንባዕሉ ስፒች ራይተር ኣሎ ስፒች ራይተርስ ኣሎ ዝመኽርዎ ኣማኻርቲ ኣድቫይዘርስ ኣሎ ስለዚ ንሱ ዝገብራ እንታይ እያ ንፉዕ ደሊቨረር ክኸውን ኣሎ ስፒች ደሊቨረር ክኸውን ኣሎ እንድሕር ሪኢኹም ሕጂ ዋላ ናይ ኣሜሪካ እንድሕር ሪኢና ነቶም ፕሬሲደንትታት ረኣይዎም ኣብ ስፒች ደሊቨሪንግ ክሳዕ ክንደይ ከም ዝፈላለዩ ገሊኦም ብጣዕሚ ኤሎኮንስ እዮም ገሊኦም ከዓ ስኢሎም ፀለፍ ደፍ ክብሉ ዝነብሩ ዋላ ፈፂምካ መትሓዝን ክስታይ ከምዚ ትርእይዎ ዘለኹም ወዲ ዓድኹም ሕጂ ኣብ ኣሜሪካ ደሎ እንታይ ይትገብር ደንብብ ደሎ ይመስል ዋላ እንታይ ትገብር ደሎ ይመስል ሎሚ ገለብል ፅባሕ ገለብል ስለዚ ነቶም ኣድቫይዘርስ እውን ከም ቅርፃ ክህልዎ ክእሉ ኮኑ ግን ኣይሰምዖም ንኸውን ኣማኸርቲ ክህልዎ ክእሉ ኮኑ ግን ኣይሰምዖም ንኸውን ኣሰራርሑ ቲት ፎርታት እዩ ንዕኡ እንድሕር ደይ ሰሚዖሞ ሎሚ ቪያ ብሎም ማለት እዩ ትማልዩ ቅድማል ከማን ንሓደ ቪያ ይድዎ ማለት እዩ ብከምዚ ነገራት እዩ ስለዚ ልክዕ እዚ እንታይ እዩ ዲክታተርያዊ ኣተሓሳስባ ምናልባት ሰብዚ ከፅንዕዎ እዮም በዓላቶም ምናልባት ንሱ እቲ ኢንቨስትመንት ጥራይ ይረኣዮ ኸውን ሜቢ ሂ ኢዝ ኖት ኤ ፖለቲሽያን እቲ ንሱ ናይ ቁጠባ ሰብ እዩ ናይ ኢንቨስትመንት ሰብ እዩ ስለዚ ሃብቲ ጥራሕ ይዝረኣዮ ንሱ በዚ ይጥምቶ ኸውን ስለዚ ኣብቲ ስልጣን ድመፅእ ሰብ እውን እንድሕር ፖለቲካ ኮይኑ እቲ ቦታ ናይ ፖለቲካ ኣእምሮ ኮይኑ ዘድልዮ እቲ ቦታ ፖለቲካዊ ብስለት ዘድልዮ ሰብ ክመፅእ ኣለዎ ሕጂ ከዓ ንሕና ቀልሲ ስለ ዝኾነ ኩላትና በብዓቕምና ሆይ ማርያም ንብል ኣለና ግን እቲ ዓቕምታት ናይቲ ፖለቲካዊ ትሕዝቶና እውን እንቅፋት ይፈጥረልና ኣሎ እዚ ከዓ ሓደ ካብቲ ይኣክል ኣሸጊርዎ ዘሎ ጉዳይ ማለት እዩ ብዙሕነት ምስ ሓድነት
كما يجرو كذا مدخم زغل بعلمن نتقالسي كايرو كما يجر كاتنفيهم all those things مالتي تانا يبزحنت كندفع على قرب ندير كوينا كمزي أبعد خالي أخذ بزحنتي أخذ مصر مالتي بمنتاي كتكونها بريبريزنتيشن كتكونها مالتي أبعد مسمسات بريبريزنتيشن كتمسي بهاجرنا إيرترا مسمسانا وابنا مسريتنا بارلمنتنا غيرنا أسمبلي أنا خنقبر كلنا شعو تي election stage مسمسا حنايو باي ريبريزنتيشن كوني مالتي أقول له نايكوام إنتريكس كل شعو قصدناعيو ماينوريتي ماجوريتي كما يجر كأخذ جبرو أنا حلو أنا يزغون يكون بزح حساب وحساب بديمقراطية وعينه خفت كم زلوا بكل ملكعات من قدي مساعتي كجبرايو معه بروفيشنالس كدليوا يوم زوم حجي عامت ذاكل هو دبلو خلال دبلنا ورقة صحيفة له قوام غير له قال غير له نابلنا شدش شمون تورحي عامت قال وسدلنا انتم قدفوا مسحات صحفوا ولا حدا سبون كصحف غدي حدا ديك حدا ورقة كدالو لنا خيل كم تقدم حجه تدالو زغبرو اي 97 እዚኦም ሊቃውንቲ ካብ ዘለውና ገይሮም ማለት እዩ ግን ባዕሉ ንሱን ነጥበሱን ክፍና ስለ ዘለዎ ኣብ ባይታ ናይ ዴሞክራሲያዊ ምንጻፍ ስለ ዘይተሰርሐ ትራንስፓረንት ዘይንኸውን እንዳኾና ዘይነኣምን እንዳኾና ብሉፃውያን ዘይንኸውን እንዳኾና እምበር ፀፀኒሕና ድሕሪ ክንደይ ዓመታት ጉድለታትና ንነግር እንዳኾና እምበር ኣቀዲምና نزارب نيرنا نتنخون أقدم حكمنا تاتكا بالتاريخ بنيرو مالتي حجي إذا دم بتقاومه صومي قاصمامي قاعدتي موديل نتي يأكل نركن رياخونا كلهم توم أبوتاتنا كم كبعلى أنا أبوتاتكم مالتي كبعلى أنا جميركا نلعب زلنا مالتي نتاي ناجرنا مالتي بلوتنا تاي نزارب نمناخونا نتاي كم نجبرنا نتاي كم سرحنا نزارب نسلزقنا لازم ما حد عنكفات ينزي نزي أكل كوين ودلو مالتي لذي أكل سقولي كونن كدكم سقولي كونن استاغنيت كجبر سقولي كونن بقى كتصرف سلامنتاي بخماي من قد تصرف له نحنا خنقرب له كنبقع علنا مالتي لذي باك تو اثنيسيتي ندير نغير كوينا سيكتاريان زغنا اسرارح ندير نسرح كوينا نا عركي عركا غعزو ندير نغبر كوينا نا هلخ ندير نغبر كوينا حدينا تግራይ ትግርኛ ይብል حدينا ጋዚያን ይብል حدينا دك عد خصوبل حدينا اوراجابل حدينا ሃይማኖት ይብል እዚኦም ኩሎም ገፈት መፈጽ ናይ መስፍንነት እዚ reflashing policy sentiments ዝበልኮ ናኡ ንብለስ እንድሕር ኮይና irrelevant ኮይና ዘይላዕታውያን ኮይና ንርከብ ኣለና ስለዚ ዘይላዕታውያን ኮይና እንድሕር መፂናኩም ንዓኻትኩም እዚ ኣክል ክትዕንቀፉ ስታግኔት ክትገብሩ ዘለኹም መኸፍ ክትብሩ ግድን እዩ ስለዚ እዞም ብዙሓት ምሁራት ዘቕርብዎ የለን እዚ ያክል ሞይቲዩ ዘረባ ይሰምዑን እዩ ገለታት ዘረባና ክሰምዑ እንትኾንኩም ድብላዕ ዘረባ ሒዝና ደይድኹማትኩም ምዃንኩም ብሰንክና ከም ተበደልኩም ዘለዎ ኣጀንዳ ትሕዝቶ ሒዝና ክንመፅእ ኣለና ክትርድኡና ንዓናሲ ብዓልመን ከም ምዃንና ቦታትኩም እንታይ ከም ንገበርና ከም ደላታ ክትርዱና ክትበቅዑ ኣለኩም ነዚ ትሕዝቶ ሒዝና እንድሕር መፂና ሕጂ ስኻትኩም ትስጉሙ ማለት እዩ ስኻትኩም ስንቂ ትረኽቡ ማለት እዩ ናይ ሜዳ ከም ትድበልካ እዮ ከም ትዓንተ ይድበልካ እዮ እንታይ ኮይና ኢና ሕድሕድ ኩና ትገርና ዋይ ስለምንታይ መጽحفت ልጽሓፉ ዘለው ሕጂ እንድሕር ኢኹሞም በብወገኑ ውድባት ዝጽሓፉ ዘለው ልክዕ ነታ ውድቦም ትካላኸል ገይሮም ይጽሕፉ ኣለው ስለዚ እንታይ ከድልየና ማለት እዩ ነቲ ኩሉ ልጽሓፍ ዘሎ መጽሓፍ ተኣኪብና ታሪኻውያን ሰባት ሎጂክ እንዳውፁ ሁሉ ነገር አድኸውን እንደይከውን እንዳራዩ ናይ ታሪኻ ናይ ኤርትራ ታሪኽ ናይ ገድልና ታሪኽ ኮፍ ዳቢሎም ዘጻፍፉ ከድሊና ምድር ሕጂ ማለት እዩ ምክንያቱ ኣብኡ ከሎ ህልም ዝበለ መንገዲ ንሓንቲ ፓርቲ ጥራሕ ዝካላኸል ገይሮም የውፅዎ እዛ ዓይነት መጽሓፍቲ ንርኢ ኣለና ሕጂ እንታይ ኢና ምኽንብል ሕጂ ምስክንደይ ክንበኣስ ኢና ባርታ ኢና ንገብር ሕጂ ናብቲ ልዓታዊ ዝኾነ ነገር ናብቲ ረለቫንት ዝኾነ ነገር ነተኩር ነዚ ኢረለቫንት ዝኾነ ነገር ንገድፎ ማለት እዩ كسب جزء صومقت يدمسون عو مالتي الذي بزوح يدمس زلمو زوم حجي لكاونت اللونا كاود بلص كوسب يلن ابزخ بصحنا ابزخوتونا بعد كسو كله خمر حنا زخولو تمكرو دلوم وزترفه ورك ساعه كندي وتطلو نحنا مقصلتنا ياكلنا دبلونا له ياكل يلن نحنا مقصلتنا دبلونا له انت تقبروا نزت حجتي
بعلها أبوي فقادو بعلم النادو بعلها سي تشكم أبلكان هاي كالوت هزبا وقعزو سي نا إرترا هزبا وقعزو نا منسي هزبا وقعزو ولا زخونه يكون عقفات يكتمو بزي قدسي وسود أبلكاس نحنا مقصلتانا تبل أبيك بصحو nowhere inedible mushrooms تعذبوا رأيهم كاباين العلي أنا قد بزي قلت أنتم زبل عيني سخاتكم كن كاباين العلي ديلي تري ولهم من انتهى يقبر أكايدهم قلص الند يبلو بباجت دي قلص كتبلو بأسرار حد قلص كتبلو أبتم كحت تجمالقه all those things أمزقت منازلو أبقى باب قارسي مسي يلوم وشن أبيلوم أبتقرأي كون كأخا تقالس تغير تقرأي نحنا بحبار كنا أنا نقالس منتري تقرأي منترينا يو سراينا عين تر أنت خوينا منترينا أنا عين منترينا إذ ولو زي منتري أنا عين ستيبين ستون إزي ولو زي أكلي نزي أكل زي كدكم كبرتع كم عملهم خوش كبر كله شو ويلهم كلهم ندق فينا نحنا وين قال قبلوا ما صب ندحر عنكفات قتي ما تخي يلن قال ما لهم كاني نسوس نعوم كصعبهم كم زلوا خاي صبهم اي فلطناني خم معنا كم دين فلطنا سلاز قبرناكم لا انا اخذ مصي تقولنيكم نحنا انا بخاتكم نمص كم ديت مصنا غيرناكم هنا تبت بتيخنا يوتي حرقنا يقالسي حرقنا يتولد مش حرقنا يتولد اي بتخني حرقنا يقالسي كن كبتخ خدي نحنا حرقنا نت دحرينا تولدي مثل دحرينا تولدي بتيخنا يو سلازي هم كتليونا زي قالكم سلازي نحنا ليدرز ويزاوت فولورز كوينا كوفيلنا غباعي طرحنا نقبر عمدي خط عمدي 3 عمدي واتيفر كنت صحفنا ورقه تاخيبات راينا نقبر دحراي بعلت كنز تجميرو بعلت كنز خاتوديو بسلام تزازيمو وعاود تزازيمو الا نخيد كلن صبصبون من تحسوت كيكون تزربانا كلن رايون كنزلل كيلنا دو يونايتد فرونت كنقبر كيلنا دو هيكعلنا ስለዚህ بعلي كنز خيد بعلها تقصلو ነገር ተልዩ እንተሊካ ብጣዕሚ ጽቡቕ መብርሂ ባይ ዘ ወይ መልእኽታት ዝጽሓፈልካ ዘሎ ብጣዕሚ ደስ ይልዎም ሰባት ይከታተሉ ኣለዉ የመስግኖኻ ኣለዉ ምስዓ ኣተሓሒዝካ እምበር እንታይ ናተይ ናይ ቀደምኖት ቼክ ዝገብር ፀኒሐሲ ሓደ አንገስ ከነዲ ዝበሃል ጸሓፊ ቢንግ ካልቸር ኣብ ዝብል መጽሓፉ እንታይ ዝብለና ጆርናሊዝም ሲ ወይ ድማ ጋዜጠኝነት ሲ ባህሊ ሞዲፋይ ክገብሮ ወይ ክቀይሰው ንኽእል ሕጂ ኣብ ገለ እዋናት ክትሪኦ ከለካ በዚ ኣካይዳ ናይቲ ዘሎ ስርዓት ካልቸርድ ኮይና ዘለና ኮይኑ ይስምዓኒ ኣሎ ኣነ ሕጂ ከዓ ኣንጻር ንዕኡ ንሕርዳ ኣንዱ ክንገብሮ ኮይና ወይ ክንመልሶ ንሕር ኮይናሲ ሚድያታትና እንታይ ተራ ክፃወቱ ኣለዎም كمي الله بساعد زخمي تجمجمه انت عينت لو تخجبرو الله ميلكا تأمن مو مسؤول منتي يتأثر لنا كنقصلينا هبو الراي نتا عاتو يجن انت تغسلا قبل بامات حسبتي زي اكايدانا ندحريت مملاس نام مسفناوتا بحال مملاس او مقومتا انت زي insecure مخاني بدرجة مهورات حسب تغنريه خلنا when people feel insecure they get more tribal insecure ندحر كوينهم ناب عالية النت ناب وغن النت they start thinking about us versus them جتان زبلو بزعبا عاليتي زعبا نفسي يوم زبلو بزعبا خلوتو ايكونو اندحسبو حجي insecurity اللوهم مالتي حجي زوم كمزز اللو اكالاتنا ناب سكير زغن ستاتاس كملوس اللو اندحري قناعات كوينوم مالتي بفلايتهم مهرات توم زي تمهرو كي تمهرو كتلاقي صلو ما يتخيلنها كاب دليت هاجرنت يوم زغودو زلو لك اتزغنا يو هاجرنا قالسنا زعتنا يو
اتنارو ناشناليزم نزي غبو خوين يسمعنانيو نزي روبا خوين يسمعنانيو نخلو تسغيرو نخلو زغبها ليك حجي خنصبصب كلنا اتوم بعمقت كسايدي نقبر نينينا نذكر نحريكم موزي يوتيوباتنا نحريكم نيننا نذكر انا شاي ورار شابعي ورار كم زغبرنايو خمس زللنا خمس زبلنا اينا نبل اتي جغننت يدراينا اتي جغننت يدراينا نمبر ثيوري ناي ساينس ناي ديموكراسي ايكون ندراينا مالك حجين انا انت خنقبرالنا نعو خنلبسو لنا بالساينس ناي ديموكراسي غيرنا بالكونسبت غيرنا خنلبسو لنا موني انسكيورتي عابي حماميو كابز خنوص كنبقع علينا بتمرتي بممهار مالتي نابتا زبلكايا قدمنا تا حاتتكوها حدا ولقسبسي بناتي رديت كلتا زيغنت دامبر كلتا هاغرات كلو ايكلني حكي حجي انت يا خبل فتن دلهو حدا ودسب انا حجي ኤርትራውየ አሜሪካውኒ እጂ ክልተ ዜግነት አለኒ ግን ሙሉ ክልተ ሃገር አለኒ ክብል ይኽእል ንምንታይ ይኸም ድብል ደለኹ ብዙሕ ዝኾነ ቢሎንጊንግነስ ወይ ከዓ ከም ወዲ ሃገር ሕጂ ንምንታይ ይፈልዮ ደለኹ ዜግነት ካልዩ identity خالي كبل دليل هو صبو identity خالي زيغنت خاليو identity خاليو identity دبلنا يوم تايو